ምስ እግዚኣብሔር እንራኸበሉ ግዜ፣ ምስ እግዚኣብሔር እንዘራረበሉ ግዜ። ሃሌሉያ። እግዚኣብሔር ኣእዛኑ ናባና ዘብለን፣ ቃላትና ዝሰምዓለን፣ መስዋእትና ዝቕበለለን ሰዓት ኣኺለን። እግዚኣብሔር በዛ ሰዓት እዚኣ ካብ ሰማይ ንዓና ኣንቆልቂሉ ይጥምት ኣሎ። እሞ እስኪ ኩላትና ሃሌሉያ ብሕብረት፣ ብሓደ መንፈስ፣ ብሓደ ልቢ፣ ብሓደ ሓሳብ ሃሌሉያ ንእግዚኣብሔር ሎሚ ክንዛረቦ ኢና። ሃሌሉያ። እስኪ ከምዚ ኢልና ክንጽሊ ኢና። ሽዑ ኣነ ከምዚ ኢለ መለስክሎም ኢሉ። ነህምያ ምዕራፍ 2 ጥቕሲ 20 ከምዚ ኢሉ፣ ኣምላኽ ሰማይ ከቕንዓልና እዩ እሞ፣ ንሕና ባሮቱ ተንሲእና ክንዓዪ ኢና። ንስኻትኩም ግና ኣብ የሩሳሌም ክፍልን ግቡእን መዘከርታን የብልኩምን በልክዎም ኢሉ ነህምያ ንበዓል ጦብያን ሳምባላጥን። ካብቲ ናይ እግዚኣብሔር ነገር ከውጽእዎ ወይ ድማ ከርሕቕዎ ክፍትኑ ከለዉ ከምዚ ኢሉ መሊስሎም። ሃሌሉያ። ኣምላኽ ሰማይ ከቕንዓልና እዩ እሞ፣ ንሕና ባሮቱ ድማ ተንሲእና ክንዓዪ ኢና ኢሉ። እግዚኣብሔር ይመስገን። በዚ ግዜ እዚ ድማ እግዚኣብሔር ብመንፈሱ ክዛረበናን ብመንፈሱ ድማ ክንዛረቦን ኢና። እግዚኣብሔር ይመስገን። ምኽንያቱ ቃል እግዚኣብሔር ክዛረብ ከሎ ከምዚ ኢሉ፣ በቃ እቲ መንፈስ ግና ብዘይንገር እህህታ ንሱ እንታይ እዩ? ይልምነልኩም እዩ እሞ ኢሉ። ሃሌሉያ። እንታይ ኢልኩም ከም ትጽልዩ ኣይትጨነቑ። ስለዚ እስኪ ብመንፈስ ኣምላኽ ንእግዚኣብሔር ርኸብዎ። ሃሌሉያ። ኣምላኽ መንፈስ እዩ። ብመንፈሱ ድማ እስኪ ሕጂ ክንዛረቦ ኢና። እግዚኣብሔር ይመስገን። ነፍሲ ወከፍና ሃሌሉያ ከም ዝጥዕመና ኮይና ተንበርኪኽና ተንሲእና ደው ኢልና ሃሌሉያ። እስኪ ልባትናን ሓሳብናን ኩሉ ምስ እግዚኣብሔር ሕጂ ነራኽቦ። ሃሌሉያ። እግዚኣብሔር በዚ ሰዓት እዚ ነፍሲ ወከፍ ንዓኻ፣ ንዓኺ ሓፍተይ፣ ሓወይ በዚ ግዜ እዚ ይጽበ ኣሎ። ቃላት ክሰምዕ ይሃረር ይብል ኣሎ። እስኪ እግዚኣብሔር ኣቦ ተመስገን በልዎ። በቃ እግዚኣብሔረይ ተመስገን። ሃሌሉያ። ኩሉ ነገር ካባኻ ስለ ዝኾነ፣ ኩሉ ነገር ድማ ብኣኻ ስለ ዝኾነ፣ ኩሉ ነገር ድማ ንዓኻ ስለ ዝኾነ እግዚኣብሔር ኣቦ ሃሌሉያ በዚ ረፍዲ እዚ የመስግነካ ኣለኹ። እግዚኣብሔር ኣቦ ኣእጋረይ ሃሌሉያ ደልዲለን ክረግጻ፣ ኣእጋረይ ክስጉማ፣ ናብ ቤትካ ክመጻ፣ እግዚኣብሔር ኣብ ቤትካ ሓጎስ ከም ዘሎ ፈሊጠን ክመጻ ንስኻ ስለ ዘበርታዕኻየን ኣመስግነካ ኣለኹ። እግዚኣብሔር ኣቦ ምስጋና ንዓኻ ይህበካ ኣለኹ። እግዚኣብሔር ኣቦ ጸልዩ። ነፍሲ ወከፍ ሰብ ቃላት ከናፍር ካብ ኣፉ የውጽእ። በቃ ቃላት ብከናፍር ንእግዚኣብሔር በቃ ሰውእሎ። ሃሌሉያ። እግዚኣብሔር ኣቦ የመስግነካ ኣለኹ በልዎ። እግዚኣብሔር ኣቦ ይባርኸካ ኣለኹ። ናይዛ ዕለት እዚኣ፣ ናይዛ ሰዓት እዚኣ፣ ናይዛ ደቂቕ እዚኣ ሰብ ስለ ዝገበርካኒ እግዚኣብሔር ኣቦ የመስግነካ ኣለኹ። ሃሌሉያ። ብዙሓት ነዛ ግዜ እዚኣ ዘይረኣይዋ ኣለዉ። ብዙሓት ነዛ ግዜ እዚኣ ደው ክብሉላ ዘይከኣሉ ኣለዉ። እግዚኣብሔር ጸጋ፣ ምሕረት፣ ሳህሊ፣ ፍቕሪ ስለ ዝበዝሓለይ ግና እግዚኣብሔር ኣብ ቅድሜኻ ደው ክብል ምሕረት ስለ ዝረኸብኩ እግዚኣብሔር ኣቦ የመስግነካ ኣለኹ። እግዚኣብሔረይ ተመስገን። ሃሌሉያ። ኣላፍ ግዜ ኣላፍ ምስጋና፣ ኣሻሕ ግዜ ኣሻሕ ምስጋና ንዓኻ ይፈልፍል እግዚኣብሔር፣ ናባኻ ይምጻእ እግዚኣብሔር፣ ናብ ቤትካ ይፈልፍል እግዚኣብሔር ኣቦ። ሃሌሉያ። ከመይ ኢሉ ኾነለይ ኢየሱስ ከፍቅረኒ ንዓይ ንድኽ ፈትዩ ከቕርበኒ። ኢየሱስ ኩሉ ዝፈጠረ ከመይ ኢሉ ኾነለይ ክብለኒ ወደየ። ሃሌሉያ። ከመይ ኢሉ ኾነለይ ኢየሱስ ከፍቅረኒ ንዓይ ድኹም ሕሱር ፈትዩ ከቕርበኒ። ዝርአ ዘይርአ ኩሉ ዝፈጠረ ከመይ ኢሉ ኾነለይ ክብለኒ ወደየ። ተሓጒሰ ተመስገን፣ ተመስገን ኣምላኸይ። ተሓጒሰ ተመስገን፣ ተመስገን ኣቦይ። ተዓዊተ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣቦይ። ኣመስግንዎ። ሃሌሉያ። ጸጋ ምሕረት ከም ዝበዝሓልካ ዘክር ሓወይ። ምሕረት ኣምላኽ ከም ዝፈሰሰልኪ ዘክሪ ሓፍተይ። ሃሌሉያ። እግዚኣብሔር ምሳና እንተዘይከውንሲ ይበል እስራኤል ከም ተጻሕፈ። እግዚኣብሔር ምሳና ተዘይነብርሲ ይበል ከም ተጻሕፈ። ሃሌሉያ። ሓወይ፣ እግዚኣብሔር ምሳኻ ስለ ዘሎ ካብቲ ቁጥዓ መዓት ኣምሊጥካ። ሓፍተይ፣ እግዚኣብሔር ምሳኺ ስለ ዘሎ ካብቲ ዝጓዝም ክውሕጠኪ ኢሉ ዝመጽእ እሱ ስለ ተበጀወኪ። ሃሌሉያ። ብምሕረት ኣምላኽ ነፍሲ ወከፍ ሰብ በቃ። ሃሌሉያ። ኣመስግንዎ ንእግዚኣብሔር። ኣመስጊነ ኣይጸግበካን እየ። ሃሌሉያ። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኮ ለይቲ ምስ መዓልቲ። ጸግኡ ዝበዝሓልና ፍቕሩ ዝጠዓመ። ኣበይ ኣሎ? ኣመስግኖ ሓወይ፣ ኣመስግንዮ ሓፍተይ። ምሕረት ኣምላኽ ዘክር፣ ምሕረት ኣምላኽ ዘክር ኣብ ህይወትካ። እግዚኣብሔር ምሳኻ ተዘይነብር እዛ ሰዓት እዚኣ ኣበይ ምሃለኻ ኔርካ? እግዚኣብሔር ምሳኺ ተዘይነብር እዛ ሰዓት እዚኣ ኣበይ ምሃለኺ ኔርኪ? ምሕረት ኣምላኽ ንነፍሲ ወከፍ ስለ ዝበዝሐ ግና፣ ጸጋ ኣምላኽ ንነፍሲ ወከፍ ስለ ዝፈሰሰ ግና፣ ምሕረት ኣምላኽ የንብረካ ኣሎ። ሃሌሉያ። ጸግኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ደሃይና ኣልዒልና። እስኪ ብሕብረት ጉባኤ ሃሌሉያ። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኮ ለይቲ ምስ መዓልቲ። ጸግኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኮ ለይቲ ምስ መዓልቲ። ጸግኡ ዝበዝሓልና ፍቕሩ ዝጠዓምና። ኣሜን። ንዑ ንዘምረሉ ደሃይና ኣልዒልና። ከመይ ኢሉ ኾነለይ ኢየሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ። ዝርአ ዘይርአ ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ወደየ። ከመይ ኢሉ ኾነለይ ኢየሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ። ዝርአ ዘይርአ ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ወደየ። ስለዚ ተሓጎሰ ተሎ ተሓጒሰ፣ ተመስገን፣ ተመስገን ኣምላኸይ። ተሓጒሰ፣ ተመስገን፣ ተመስገን ኣቦይ። ሃሌሉያ። ምስጋና ዝግብኦ ብቑዕ ኣምላኽ፣ ምስጋና ክወስድ ዝግብኦ ብቑዕ ኣምላኽ። ሃሌሉያ። ኣመስግኑ እስከ ኣሕዋተይ። ሃሌሉያ። ኣመስግነካ ኣለኹ እግዚኣብሔር ኣቦ። ምስጋና ንዓኻ ንበይንኻ ዝግብኣካ ኣምላኽ ኢኻ እሞ ተመስገን። እግዚኣብሔር ንስኻ ኩነታት ክቀያየር፣ ነገራት ክለዋወጥ፣ ብምርካብ ብምስኣን፣ ብምህላው ብዘይምህላው፣ ነገራትካ ዘይትቕይር ኣምላኽ፣ ፍቕርኻ ዘይትቕይር ኣምላኽ፣ ከምኡ ኢልካ ትነብር ኣምላኽ፣ እሙን ኮይንካ ትነብር ኣምላኽ እግዚኣብሔር ኣቦ፣ በዚ ረፍዲ እዚ ምስጋና ካብ ባሮትካ ተቐበል። በዚ ሰዓት እዚ ምስጋና ካብ ባሮትካ እግዚኣብሔር እንሆ ተቐበል። እግዚኣብሔር ኣቦ፣ ሃሌሉያ። እግዚኣብሔር፣ ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ነመስግነካ እግዚኣብሔር፣ ንባርኸካ እግዚኣብሔር፣ ንባርኸካ እግዚኣብሔር። ሃሌሉያ። እግዚኣብሔር ዝተመስገነ ይኹን። ሃሌሉያ። እስኪ ኣየራትና ክነጽሪ ኢና። እግዚኣብሔር ዝተመስገነ ይኹን። ኣየራትና ዝኸብድ ዘበለ፣ ኣየራትና ዝዓጹ ዘበለ፣ ንኣየራትና እግዚኣብሔር፣ ሃሌሉያ፣ ዝኽልክል ዘበለ ሎሚ ብሽም ኢየሱስ ክርስቶስ ክነፍርሶ ኢና። ሃሌሉያ። እዚ ጉባኤ፣ እዚ ጉባኤ ህያዋን፣ እዚ ጉባኤ፣ እዚ ጉባኤ መንፈስ ቅዱስ ስለ ዝኾነ፣ እቲ ክፉእ፣ ሃሌሉያ፣ ብሓሳባት ከይዋጋእ፣ እቲ ክፉእ፣ ሃሌሉያ፣ ብሕማቕ ነገራት ከይዋጋእ ብሽም ኢየሱስ ክርስቶስ ክንክልክሎ ኢና። እግዚኣብሔር ይመስገን። ሃሌሉያ። ነፍሲ ወከፍ እስኪ፣ ሃሌሉያ፣ ሃሌሉያ። ነፍሲ ወከፍ ሰብ ኣየራቱ የጽሪ ብሽም ኢየሱስ ክርስቶስ። ብሽም ኢየሱስ ክርስቶስ ኣየራትና ዘኽብድ ዘበለ፣ ምብዕዛዝ ዝልእኽ ዘበለ፣ ምድንዛዝ ዝልእኽ ዘበለ፣ ምድቃስ ዘምጽእ ዘበለ፣ በዚ ሰዓት እዚ በጌታ በናዝሬቱ ስም ክፈርስ ይእውጅ ኣለኹ። ብስም ኢየሱስ ምድቃስ ካብዚ ጉባኤ እዚ ይለዓል ብሽም ኢየሱስ። ምድቃስ ካብዚ ጉባኤ እዚ ይነቐል ብሽም ኢየሱስ። ምብዕዛዝ፣ ኣእምሮ፣ ሓሳባት ብምስራቕ፣ ክፉእ ሓሳብ ብምምጻእ፣ ካብቲ ህላውነት ኣምላኽ ከውጽእ ዝመጽእ ሓሳብ፣ ካብ ጥልቂ መዓሙቕ ተላኢኹ ዝመጽእ ናይ ጸልማት ገዛእቲ መንፈስ በዚ ሰዓት እዚ ብሽም ኢየሱስ ክፈርስ እእውጅ ኣለኹ። ብሽም ኢየሱስ ክፉእ መንትግ ዝመጽእ ዘበለ ካብ ጸልማት ብድግምቲ፣ ብዝተፈላለየ ናይ ጥንቁልና ምውዳቕ ዛዕጎል፣ ብመመኮርያታት ዝተዓጠነ ዘበለ ኩሉ ብሽም ኢየሱስ ክርስቶስ፣ ብሽም ኢየሱስ ክርስቶስ፣ ሃሌሉያ፣ ብሽም ኢየሱስ ሎሚ ካብዚ ጉባኤ እዚ ክለዓል እጽልይ ኣለኹ። ብሽም ኢየሱስ ሎሚ ምድቃስ ከይህሉ ይኽልክል ኣለኹ። ሎሚ ምብዕዛዝ ከይመጽእ ይኽልክል ኣለኹ። ብሽም ኢየሱስ ክርስቶስ ኣብ ኣእምሮ ዝተፈላለየ ናይ ስራሕ፣ ናይ ነገረት ገዛ፣ ናይ ዝተፈላለየ ሓሳባት ዘምጽእ ዘበለ በዚ ሰዓት እዚ ካብዚ ጉባኤ እዚ ክለዓል እጽልይ ኣለኹ። በጌታ በናዝሬቱ ስም ይለዓል። ካብ ነፍሲ ወከፍ ምብዕዛዝ ዘበለ ይለዓል ብሽም ኢየሱስ። ብምዕዛዝ ዘበለ ይለዓል። ሃሌሉያ። ንቕሑ ከም ተጻሕፈ ንቑሓት ኮይና ነቲ ዝግባእ ቃል ኣምላኽ፣ ነቲ ዝግባእ ኣምልኾ፣ ነቲ ዝግባእ መንፈስ ክነኽብር ብሽም ኢየሱስ ክርስቶስ። ሎሚ እዚ ከይከውን ዝኽልክል ዘበለ ናይ ጸልማት ገዛኢ መንፈስ፣ ካብ ጥልቂ ዝመጽእ መንፈስ ብሽም ኢየሱስ ክርስቶስ ሎሚ ይለዓል ካብዚ ጉባኤ እዚ፣ ይለዓል ካብዚ ጉባኤ እዚ ብሽም ኢየሱስ ክርስቶስ። ሃሌሉያ። ሰማያት ብመንፈሱ ይጸሪ ጽሑፍ እዩ። ሰማያት ብመንፈሱ ይጸሪ፣ ኢዱ ድማ ነቲ በራሪ ገበል ወግኣቶ ጽሑፍ እዩ። ወግኣቶ ጽሑፍ እዩ። ብሽም ኢየሱስ ክርስቶስ ሰማያትና ይጽረ ይብል ኣለኹ። ኣየራትና ይጽረ ይብል ኣለኹ ብሽም ኢየሱስ። ሃሌሉያ። ንነገራትና ዝኽልክል ዘበለ ሎሚ ክቑረጽ፣ ካብ ስሩ ክለዓል ብሽም ኢየሱስ እጽልይ ኣለኹ። የስ፣ ጉባኤ ኣምላኽ እልልታ፣ ሃሌሉያ። ጉባኤ ኣምላኽ ምስጋና፣ ሃሌሉያ። ጉባኤ ኣምላኽ፣ ሃሌሉያ። ከመይ ኢሉ ኾነለይ ኢየሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ። ዝርአ ዘይርአ ኩሉ ዝፈጠረ ከመይ ኢሉ ኾነለይ ክብለኒ። እስኪ ጉባኤ ብሕብረት ኣመስግኑ። ሃሌሉያ። ተሓጒሰ ተመስገን፣ ተመስገን ኣምላኸይ። ተሓጒሰ ተመስገን፣ ተመስገን መድሕነይ። ተሓጒሰ፣ እስኪ እንደገና። ተሓጒሰ ተመስገን፣ ተመስገን ኣምላኸይ። የሱሰይ ፍቕሪ እንተዘመርኩሉ እኮ ለይቲ ምስ መዓልቲ ጸግኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ደሃይና። እስኪ ድምፂ ዝማሬ ይሰማዕ ካብዚ ቤት እዚ። ድምፂ እልልታ ይሰማዕ ብሕብረት። እስኪ ኣመስጊነ ኣይጸግቦን ናይ የሱሰይ ፍቕሪ። ይሰማዕ፣ ይሰማዕ። እንተዘመርኩሉ እኮ ለይቲ ምስ መዓልቲ ጸግኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ደሃይና። እስኪ ናይ መወዳእታ ብሕብረት ዓው ኢልና ሃሌሉያ። ኣመስጊነ ኣይጸግቦን ናይ የሱሰይ ፍቕሪ እንተዘመርኩሉ እኮ ለይቲ ምስ መዓልቲ ጸግኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ደሃይና ኣልዒልና። እንታይ እሞ ክብል፣ እንታይ ዘቕርቦ ውዕለትካ ካብ ዓቕመይ ንላዕሊ ኮይኑ። እንታይ እሞ ክብል፣ እንታይ ዘቕርቦ ውዕለትካ ካብ ዓቕመይ ንላዕሊ ኮይኑ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር፣ ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር፣ ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር፣ ስምካ ይኽበር እግዚኣብሔር። ሃሌሉያ፣ እግዚኣብሔር ስምካ ይኽበር፣ ስምካ ልዕል ይበል ኣቦ። ብጣቕዒትን ብእልልታን ንጎይታና ከነመስግኖ ኢና። ሃሌሉያ፣ ሃሌሉያ። ገና ካብዚ ንላዕሊ ከነመስግኖ ንኽእል ኢና። ሃሌሉያ። ኦ የሱስ፣ ነመስግነካ ኣሎና። እግዚኣብሔር ኣብ ከምዚ ዘብቅዓና እግዚኣብሔር ስሙ ብሩኽ ይኹን። ንናይ ንግሆ ዝነበሩ እብረ ከምኡ ይብሎም ነይረ። ካብ 19 ሰባት ናብ 45 ሰባት፣ ካብ 45 ሰባት ናብ 90 ዘሰጋገረና እግዚኣብሔር፣ ከምዚ ኢልና ብሕብረት ክነገልግል ዝገበረና እግዚኣብሔር ስሙ ብሩኽ ይኹን። ሃሌሉያ። ኦ ሆሊ ስፒሪት፣ ስሙ ብሩኽ ይኹን። መንፈስ ቅዱስ፣ ገና ከነመስግኖ ኢና። ኣብ ሎሚ ደው ኢለ ትማል ቅድሚ ትማል እንተሓሰብክዎ፣ እንተሓሰብክዎ፣ ዘይውረድ ቁልቁለት ዘይድየብ ዓቐበት ዝተጓዓዝክዎ፣ ዝተጓዓዝክዎ፣ ኣብዘን ሒደት ዓመታተይ ጸግኡ ዘይረሓቐለይ፣ ፍጡር ረድኤት ክኾነለይ ርእየዮ እየ ንኣምላኸይ። ፍጡር ረድኤት ክኾነለይ ርእየዮ እየ ንኣምላኸይ። ኣብዘን እንተ ሓሰብክዎ፣ ዘይውረድ ቁልቁለት ዘይድየብ ዓቐበት ዝተጓዓዝክዎ፣ ዝተጓዓዝክዎ ኣብዘን ሒደት ዓመታተይ ጸግኡ ዘይረሓቐለይ ፍጡር ረድኤት ክኾነለይ ርእየዮ እየ ንኣምላኸይ። ፍጡር ረድኤት ክኾነለይ ርእየዮ እየ ንኣምላኸይ። ኣብዘን ሒደት ዓመታተይ ጸግኡ ዘይረሓቐለይ ፍጡር ረድኤት ክኾነለይ ርእየዮ እየ ንኣምላኸይ። ኣብዘን ሒደት ዓመታተይ ጸግኡ ዘይረሓቐለይ ፍጡር ረድኤት ክኾነለይ ርእየዮ እየ ንኣምላኸይ። ፍጡር ረድኤት ክኾነለይ ርእየዮ እየ ንኣምላኸይ። ትማሊ ዘሳገረኒ ሎሚ እውን ከሳግረኒ፣ ንጽባሕ ከሳግረኒ፣ ንበይነይ ከም ዘይሓድገኒ እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሰይ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ሃሌሉያ። ጓሳና ኮይኑ ካብ ሕማም፣ ካብ ዝውርወር ፍላጻ እናሳገረ፣ እናኸደ ዘስገረና እግዚኣብሔር ገና ከነመስግኖ ኢና ብጣቕዒትን ብእልልታን። ሃሌሉያ። እንተሓሰብክዎ፣ እንተሓሰብክዎ፣ ዘይውረድ ቁልቁለት ዘይድየብ ዓቐበት ዝተጓዓዝክዎ፣ ዝተጓዓዝክዎ። ትብሎም ነዊሕ ትማል ቅድሚ ትማል እንተሓሰብክዎ፣ እንተሓሰብክዎ፣ ዘይውረድ ቁልቁለት ዘይድየብ ዓቐበት ዝተጓዓዝክዎ፣ ዝተጓዓዝክዎ። ኣብዘን ሒደት ዓመታተይ ጸግኡ ዘይርሓቐለይ፣ ፍጹም ረድኤት ዝኾነለይ፣ ርእየዮ እየ ንኣምላኸይ። ፍጹም ረድኤት ዝኾነለይ፣ ርእየዮ እየ ንኣምላኸይ። ኣብዘን ሒደት ዓመታተይ ጸግኡ ዘይርሓቐለይ፣ ፍጹም ረድኤት ዝኾነለይ፣ ርእየዮ እየ ንኣምላኸይ። ፍጹም ረድኤት ዝኾነለይ፣ ርእየዮ እየ ንኣምላኸይ። ኣብዘን ሒደት ዓመታተይ ጸግኡ ዘይርሓቐለይ፣ ፍጹም ረድኤት ዝኾነለይ፣ ርእየዮ እየ ንኣምላኸይ። ፍጹም ረድኤት ዝኾነለይ፣ ርእየዮ እየ ንኣምላኸይ። ትማሊ ዘሳገረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣለኒ። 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 እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የምህረኒ ኣሎ ዓወት ተኸቢበ የምህረኒ ኣሎ ሰላም ተኸቢበ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ ኣምላኸይ፣ ፈታዊ ሰናይ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የምህረኒ ኣሎ ዓወት ተኸቢበ የምህረኒ ኣሎ ሰላም ተኸቢበ። ኣምላኸይ፣ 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 ደላይ ጽቡቐይ። የሰጋግር የምህረኒ ኣሎ ዓወት ተቐቢለ የምህረኒ ኣሎ ሰላም ተቐቢለ እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የምህረኒ ኣሎ ዓወት ተቐቢለ የምህረኒ ኣሎ ሰላም ተቐቢለ። ኣምላኸይ ኣምላኸይ ደላይ ጽቡቐይ ኣምላኸይ ኣምላኸይ ፈታዊ ሰናይ ኣምላኸይ ኣምላኸይ ደላይ ጽቡቐይ ኣምላኸይ ኣምላኸይ ፈታዊ ሰናይ ኣምላኸይ ኣምላኸይ ደላይ ጽቡቐይ ኣምላኸይ ኣምላኸይ ፈታዊ ሰናይ። ብበረኸት ቤቱ ህይወተይ ናጽግብ የንብረኒ ኣሎ ዓወት ተኸቢበ ከምዚ ናተይ ናብራ ዝነብሩ ዘለኹ ኣዳጉም ኣልዕሉ ባርኹ ኣምላኹ ኣዳጉም ኣልዕሉ ባርኹ ኣምላኹ። ኣምላኸይ ኣምላኸይ ደላይ ጽቡቐይ ኣምላኸይ ኣምላኸይ ፈታዊ ሰናይ ኣምላኸይ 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 ደላይ ጽቡቐይ ኣምላኸይ ኣምላኸይ ፈታዊ ሰናይ ኣምላኸይ ኣምላኸይ ደላይ ጽቡቐይ ኣምላኸይ ኣምላኸይ ፈታዊ ሰናይ ኣምላኸይ ኣምላኸይ ደላይ ጽቡቐይ ኣምላኸይ ኣምላኸይ ፈታዊ ሰናይ ኣምላኸይ ኣምላኸይ ደላይ ጽቡቐይ ኣምላኸይ ኣምላኸይ ፈታዊ ሰናይ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ የንብረኒ ኣሎ ሰላም ተኸቢበ ብበረኸት ቤቱ ህይወተይ ናጽገበ የንብረኒ ኣሎ ዓወት ተኸቢበ ከምዚ ናተይ ናብራ ትነብሩ ዘለኹም ኣዳኩም ኣልዕሉ ባርኹ ኣምላኽኩም ኣዳኩም ኣልዕሉ ባርኹ ኣምላኽኩም። ኣምላኸይ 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 ደላይ ጽቡቐይ ኣምላኸይ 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 ፈታዊ ሰናየይ ኣምላኸይ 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 ደላይ ጽቡቐይ ኣምላኸይ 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 ፈታዊ ሰናየይ። ደላይ ጽቡቕና ዝኾነ እግዚኣብሔር ኩሉ ሻዕ ኣብ ህይወትና እንዳገረመ ዘገርመና እግዚኣብሔር ገና ክንእልለሉ ኢና፣ ገና ከነመስግኖ ኢና ንእግዚኣብሔር። ሃሌሉያ። መገረም መደነቕ እንዳበልና ክንግረም ኢና በቲ ግርማ ናይ እግዚኣብሔር፣ በቲ ልኡልነት እግዚኣብሔር፣ በቲ ስራሕ ናይ እግዚኣብሔር እንዳተገረምና ንእግዚኣብሔር ከነመስግኖ ኢና። ምስ ሙዚቃን ምስ እልልታን ብጣቕዒትን ጌርና። ሃሌሉያ። ንስኻ ኢኻ ተገርም። የሱስ መደነቕ መመሊስካ ኢኻ ተደንቕ። የሱስ መደነቕ መመሊስካ ኢኻ ተደንቕ። ፍቕርኻ የገርም፣ ምሕረትካ የገርም፣ ለውሃትካ የገርም፣ ምሕረትካ የሱስ ውለታ፣ የሱስ ውለታ ከብኒ ኣተዛዘኒ። የተነሳ ታሪክ ያለው ለኔ፣ ምስጋና የሚቃኝ ይቆምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ ከጠላቴ ጽኑ እስራት የተፈታ ሰው ነኝ። የሱስ ውለታ አለብኝ፣ የሱስ ውለታ፣ የሱስ ውለታ አለብኝ፣ አትታዘቡኝ። የሱስ ውለታ አለብኝ፣ የሱስ ውለታ፣ የሱስ ውለታ አለብኝ፣ አትታዘቡኝ። ከአመድ ላይ የተነሳ ታሪክ ያለው ለኔ፣ ምስጋና የሚቃለው ይቆምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ ከጠላቴ ጽኑ እስራት የተፈታ ሰው ነኝ። የሱስ ውለታ አለብኝ፣ የሱስ ውለታ፣ የሱስ ውለታ አለብኝ፣ አትታዘቡኝ። የሱስ ውለታ አለብኝ፣ የሱስ ውለታ፣ የሱስ ውለታ አለብኝ፣ አትታዘቡኝ። አንተ አይደለህም ወይ ረዳቴ፣ በጭንቅ ዘመን እረፍቴ፣ በማያምር ቀን ውበት ድምቀቴ፣ የደስታዬ ምንጭ ሕይወቴ። አንተ አይደለህም ወይ ረዳቴ፣ በጭንቅ ዘመን እረፍቴ፣ ውበት ድምቀቴ፣ የደስታዬ ምንጭ ሕይወቴ። የለኝም ሌላ ነው የምለው፣ ይሄ ነው የማያሳድሰው፣ የደስታ የቀኑ ባለቤት፣ ብቻህን ታይበት፣ ይሄን ነው ምለው። ተመስገን፣ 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 ተመስገን። ተመስገን፣ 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 ተመስገን። ጎይታ ይባርኩም። ኢየሱስ ክርስቶስ ትማልን ሎምን ዘለዓለም ንሱ እዩ። እስከ ንእግዚኣብሔር ደጊምና ክብሪ ንሃቦ። ሃሌሉያ። እስከ ወቓዕታ ነምጽእ። ሃሌሉያ። ንሽሙ ዝግባእ ክብሪ። ሃሌሉያ። ንስሙ ዝግባእ ክብሪ ኣሎ። ሃሌሉያ። የሱስ ጎይታ እዩ። የሕዋቴ፣ ንሰብ ዝግባእ ክብሪ ኣሎ። ንፕሬዚደንት ዝግባእ ክብሪ ኣሎ። ንዓበይቲ ሰባት ዝግባእ ክብሪ ኣሎ። ነቲ ንጉስ ነገስታት፣ ነቲ ርእሲ ሓያላን ዝኾነ የሱስ ዝወሃብ ክብሪ ኣሎ። ሃሌሉያ። ከመይ ኢኹም ተኽብርዎ? ሃሌሉያ። ከመይ ዝኣመሰለ ክብሪ ኢኹም ትህብዎ? ሃሌሉያ። ስሙ ይመስገን። ስሙ ይኽበር። ሃሌሉያ። ንሱ ልዕሊ ኩሉ እዩ። ብዙሓት ሓያላት፣ ብዙሓት ኣለና ዝብሉ፣ ብዙሓት ኣምላኽ የለን ዝብሉ፣ ብዙሓት መን ከማና ዝብሉ ከም መሸማዕ ተጠቕሊሎም ከይዶም እዮም። ሃሌሉያ። እቲ ንጉስ ነገስታት ንሞት ዝሰዓረ በይኑ ዝኾነ ጎይታ የሱስ እስከ ደጊምኩም ክብሪ ሃቦ። ሃሌሉያ፣ ሃሌሉያ። ንሱ ኣየሕፍርን እዩ። ሃሌሉያ። ንሱ ኣየዋርድን እዩ። ሃሌሉያ። ንሱ ብነገር ኩሉ ብቑዕ እዩ። ሃሌሉያ። ንሱ ብነገር ኩሉ ብቑዕ እዩ። ሃሌሉያ። ብኹሉ ከምዚ ኸማና ዝተፈተነ ኢልዎ። ሃሌሉያ። እስከ ደጊምኩም ክብሪ ሃብዎ። ሃሌሉያ። ስሙ ይኽበር። ሃሌሉያ። ኢየሱስ ክርስቶስ ጎይታ እዩ። ኣብ ጠጠው ኢለ ዘለኹ ገዛ ርእሰይ ከላልየኩም ዘይኮንኩ፣ ወይ ዘለኒ ሞያ ከላልየኩም ዘይኮንኩ፣ ወይ ዘለኒ መልክዕ፣ ወይ ዘለኒ ክዳን ከላልየኩም ዘይኮንኩ፣ እቲ ካብ ደቂ ሰብ ዝጽብቕ፣ ካብ መላእኽትኻ ዝበልጽ የሱስ ዝኾነ ንዑ ብዛዕባኡ ክዛረብ እየ ጠጠው ኢለ ዘለኹ። ሃሌሉያ! ስሙ ይመስገን። ሃሌሉያ! የሱስ ክርስቶስ ጎይታ እዩ። እስከ ሕጂ ኸኣ ስለ ሃገርና ክንጽሊ ኢና እሞ እስከ ኩላትና ክንትስእ ኢና። ሃሌሉያ! ሎማዓንቲ ስለ ኤርትራ ከነመስግን ኢና። ሃሌሉያ! ንሕና ደቂ ኣብርሃም ዲና? ወዲ ኣብርሃም ዝኾነ እስከ ኢድ የርእየኒ። ወዲ ኣብርሃም ዝኾነ፣ ወዲ ኣብርሃም ዝኾነ ኢድ የርእየኒ። ሃሌሉያ! እምበኣር ደቂ ኣብርሃም ትኾንኩም፣ ኣብርሃም ገና እግዚኣብሔር ተስፋ ሂብዎ ከሎ፣ ገና ኢሳቅ ከይመጸ ከሎ፣ ልምሉም ብተይ ንእግዚኣብሔር የቕርብ ነይሩ። ሃሌሉያ! ሕሩጭ ንእግዚኣብሔር የቕርብ ነይሩ። እስከ ናይ ኤርትራ ነገር ጋና ከይኮነ ከሎ፣ ኢዳውና ኣልዒልና ንእግዚኣብሔር ክብሪ ክንህቦ ኢና። ሃሌሉያ! እግዚኣብሔር ከም ዝገብሮ ኣሚንና፣ ኣብ ቅድሚ እግዚኣብሔር ቀሊል ምዃኑ ኣሚንና፣ እዚ ካብ ቅድሚ እግዚኣብሔር ቀሊል እዩ ተባሂሉ ከም ዝተጻሕፈ ንእግዚኣብሔር ኣሚንና፣ እስከ እዳውና ኣልዒልና እስከ ንእግዚኣብሔር እስከ ነመስግን። ሃሌሉያ! ወቓዕታ እስከ ምጹ ገና ከሎ፣ ሃሌሉያ! ከይኮነ ከሎ፣ ሃሌሉያ! እቲ ሰናይ ነገር እንዳመጸ ከሎ፣ ሃሌሉያ! ጽቡቕ ነገር እንዳመጸ ከሎ፣ ሃሌሉያ! ሓሳብ እግዚኣብሔር ከም ዝመጽእ ተኣሚንና፣ ሃሌሉያ! ቅልጽም እግዚኣብሔር ከም ዘይኣረገ ኣሚንና፣ ሃሌሉያ! ኢየሱስ ክርስቶስ ትማልን ሎምን ንዘለኣለም ንሱ ከም ዝኾነ ኣሚንና፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ከም ዘይሕፍር ኣሚንና፣ እስከ ደጊምና ንእግዚኣብሔር ወቓዕታ ንሃቦ። ሃሌሉያ! ስሙ ይባረኽ። እግዚኣብሔር ኣኽቢርኩም እሞ ኮፍ በሉ። ተባረኹ። የሱስ ክርስቶስ ጎይታ እዩ። ንሱ ኣብ ዝፋን እዩ። ኣብ ዝፋን እዩ ንሱ። የሱስ ጎይታ እዩ። እስከ ሓደሽቲ ኣጋይሽ እንተለኹም፣ ብዙሓት ኣጋይሽ ይርኢ ኣለኹም እሞ፣ ኣእዳውኩም ኣርእዩኒ እሞ፣ ስምኩምን ካበይ ከም ዝመጻእኹም ክንላለየኩም፣ ነጋይሽ ዝግባእ ኣቀባብላ ምእንቲ ክንገብረልኩም። ኣጋይሽ ካብ ዝኾነ ይኹን ዓዲ፣ ካብዚ ከተማ ክኸውን ይኽእል እዩ፣ ካብዚ ከተማ ወጻኢ ኸኣ ክኸውን ይኽእል እዩ። እንድሕር ኣጋይሽ ኣለኹም፣ ኣጆኹም ኣይትሕፈሩ። እዚ ቤት ኣቦኹም የሱስ ጎይታ እዩ። ኦኬ፣ ሓወይ፣ ስምካን ካበይ ከም ዝመጻእኻን ትነግረኒ? ዮናስ፣ እንቋዕ ደሓን መጻኻ። የሱስ ጎይታ እዩ። ካልእ ጋሻ እንተሎ ክንላለየኩም፣ ነጋይሽ ዝግባእ ኣቀባብላ ምእንቲ ክንገብረልኩም። የሱስ ጎይታ እዩ። ኣጋይሽ እንተለኹም ኣይትሕፈሩ። የሱስ ጎይታ እዩ። እምበኣር ሎማዓንቲ መዓልቲ ኣቦታት እዩ እሞ፣ ንሒደት ደቓይቕ እንርእየን ቪድዮ ኣለዋ እሞ፣ ብድሕሪኡ ተመሊሰ ክመጽእ። የሱስ ጎይታ እዩ። ዓወት እንድሕር ተዳሊኻ ኾንካ። Hello, Peniel Church family, and today I'm gonna tell you a verse. It says, "Train up a child in the way he should go, even when he is old, he shall not depart." Thank you, God, for our earthly fathers, so that when we are old, we shall not depart from it, and we shall pass it on to the next generation. Bye, Peniel Church family, and have a nice week. Hello, Pen. Hi, everybody. I hope you're having a nice week. It says in Ephesians 6, verse 4, "Fathers, do not provoke your children to anger, but bring them up in the discipline and instruction of the Lord." Let us first be thankful that God is our Father, and He gave us our earthly fathers. Earthly fathers help us to be connected with God, our Father, and help us know that God is the Father of fathers, and He provides us, and fathers give us discipline so we could be with our Father in heaven. Bye, Peniel Church families, and I hope you'll have a nice day. I have a memory verse too from Luke 15, verse 21 to 22. It says, "Father, I have sinned against you. I am no longer to be called your son." But the father said to the servants, "Quickly, bring some new sandals for his feet and some new clothes and a ring for in his hand, and bring the best calf and kill it, for my son has come back." So thank you for being a lover, a carer, and a forgiver. Happy Father's Day! Father, I have sinned against you. I am no longer to be called your son. But the father said to the servants, "Quickly, bring some new sandals for his feet and some new clothes and a ring for in his hand, and bring the best calf and kill it, for my son has come back." So thank you for being a lover, a carer, and a forgiver. Happy Father's Day. Fruit in old age, and they will be full of sap and green. An amazing Father's Day. To show that Share a verse with you all. It is Psalms chapter 92, verses 13 to 15. They are planted in Yahweh's house, and they will flourish in our God's courts. And they will still bring forth full fruit in old age, and they will be full of sap and green. To show that Yahweh is upright, He is my rock, and there is no unrighteous in Him. Happy Father's Day. May God bless you. Bye. Peniel Church family, and today I'm going to tell you a verse. It says, "Train up a child in the way he should go, even when he is old, he shall not depart from it." Thank you, God, for our earthly fathers, so that when we are old, we shall not depart from it, and we shall pass it on to the next generation. Bye, Peniel Church. ደሓን መጻኻ። የሱስ ጎይታ እዩ። ኩልኹም ኣጋይሽ እንቋዕ ብደሓን መጻኹም። ዘለና መተንባህታ ከምቲ ልሙድ ኮይኑ፣ ረቡዕ ካብ ሰዓት 5 ስጋብ ሰዓት 8 ዝጸንሕ ናይ ወንጌል ኣገልግሎት ኣለና። ኣብዚ እንዳጸለዩ ንደገ ወጺኦም ዝምስክሩ ኣሕዋት ኣለዉ። ኣብዚ ክሓብር ዝደሊ፣ እቲ ኣፍ ደገ ክፉት እዩ። ከምኡ እውን ቀዳም ካብ ሰዓት 5 ስጋብ ሰዓት 8 ናይ ጸሎትን ናይ ቃል ኣምላኽ ግዜ ኣሎ። ኣብዚ እውን ኩላትና እንዳመጻና ንሕበር። ከምዚ እውን ከም ትርእይዎ ዘለኹም ናይ ሰለስተ እብረ ኣገልግሎት ኣሎና። እቲ ቀዳማይ እብረ ሰዓት 9 ጀሚሩ 11:30 ዝውድእ እዩ። እቲ ካልኣይ እብረ ኸዓ 11:30 ጀሚሩ 1:30 ዝውድእ እዩ። እቲ ሳልሳይን ናይ መወዳእታን እብረ ኸዓ 5 ጀሚሩ 7:30 ዝውድእ እዩ። ስለዚ ኣብ ዝጥዕመና ግዜ እንዳተመዝገብና ንሕበር። የሱስ ክርስቶስ ጎይታ እዩ። ከምኡ ናብ በቦትኡ ዝግበር መጽናዕቲ ናይ መጽሓፍ ቅዱስ ኣሎ። ኣብዚ እውን ንሕበር። የሱስ ጎይታ እዩ። ከምኡ እውን መባእን ዕሽርን ክትህቡ እትደልዩ ድሕሪ ፕሮግራም ድሓር ኣብ ገዛ በቲ ድሕሪት እናኸድኩም ክትከፍሉ ትኽእሉ ኢኹም። ከምኡ እውን ብኢ-ትራንስፈር ካልእ እውን ንገዛእ ንሰሌ እንዳረኸብኩም ክትከፍሉ ትኽእሉ ኢኹም። የሱስ ክርስቶስ ጎይታ እዩ። ካልእ ሓድሽ ፕሮግራም፣ ሓድሽ መደብ ዘሎና፣ ዝመጽእ ዘሎ ቀዳም ጁን 26 መርዓ ኣሎና። ናይ ሓውና ሳስን ናይ ሓፍትና ሰላምን። ካብኣቶም መልእኽቲ ንቤተ ክርስቲያን መጺኡ ስለ ዘሎ፣ እቲ ዘሎ ከም ዘለዎ ክሕልፎ። የሱስ ክርስቶስ ጎይታ እዩ። እንታይ ይብሉ ኣለዉ? ኣብ መንጎና ክትሓብሩ፣ ከተሰንዩና፣ ከተጸብቑና ጽቡቕ እኳ እንተኾነ፣ ድሌትና እኳ እንተኾነ፣ በቲ ዘሎ ግዜ፣ በቲ ዘሎ ሕማም ግን ንኹሉ ሰብ ክንዕድም ወይ ከዓ ኩሉ ሰብ ክሓብር ስለ ዘይክእል፣ ኣብ ጸሎት ክትሓብሩና፣ ኣብ ጸሎት ክትዝክሩና ይብልኹም ኣሎ። የሱስ ክርስቶስ ጎይታ እዩ። ስለ መርዓ እውን እግዚኣብሔር ይመስገን። ከምኡውን ኣብ ዝሓለፈ እዋናት ዝተዋፀአ ናይ ነህምያ ፕሮግራም ነይሩ። ብሰለሙን ሓውና ተነጊርና ነይሩ፣ ኣብ ዝመፅእ ግዜ ክሕብረና ምዃኑ። ሎማዓንቲ ኩሉ እቲ ገንዘብ ዝተዋፀአ ኣብዚ መፂኡ ስለ ዘሎ፣ ንዑ እውን ክሕብረኩም። የሱስ ክርስቶስ ጎይታ እዩ። ጠቕላላ ዝተዋፀአ ገንዘብ ንነህምያ ፕሮጀክት 13,800 ኣታዊ ካብዛ ማሕበር ኮይኑ ኣሎ። እስከ ንእግዚኣብሔር ክብሪ ሃቦ። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር ይባርኩም። ሕጂ ናብቲ ዝቕጽል ፕሮግራም ክንሓልፍ ኢና። የሱስ ጎይታ እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ክብሪ ንኣምላኽ ይኹን። ንኣምላኽ ስብሓት ይኹኖ። እግዚኣብሔር ኣምላኽ በዚ ኩሉ ዝሓለፈ ግዜያት ምሳና ኮይኑ፣ ማእኸልና ኮይኑ ከይተፈለየና እግዚኣብሔር ይመስገን። ብኣዝዩ ጽንኩርን ከቢድ ብዝመስል ግዜያት እናሓለፍና ከለና ግን ምሕረቱን ሰናይነቱን ከይተፈለየና ኣምላኽ ይመስገን። ነዚ ኩሉ ግዜታት ዘሕለፈና ኣምላኽ ሽሙ ይባረኽ። ካብ ማንም ሰናይ ነገር ኣይጎደልናን። በቲ ዝመጸና ነገር ካብ ማእኸልና ተጎድአና ሰብ ኣይነበረን። እዚ ኩሉ ከዓኒ ናይ እግዚኣብሔር ሓለዋን ናይ እግዚኣብሔር ምሕረትን እዩ። ኣሜን ክሰምዕ። እስኪ ንጎይታ ብምርዳእ ደሙቕ ዕልልታን ደሙቕ ጣቕዒትን ሃብዎ። እግዚኣብሔር ይመስገን። ሃሌሉያ። እቲ ኩነታት እኳ ክብድ ዝበለ ነገር እንተነበረ፣ ጎይታ ግና እሙን ኮይኑ ንማሕበሩ ክጓሲ ርኢናዮ ኢና። እግዚኣብሔር ይመስገን። ስለዚ ፕሮቴክሽን ናይ ኣምላኽ ዝረአና ሰባት ኢና። ኣብ 2020 እውን እግዚኣብሔር ይመስገን ካብ ምንም ሰናይ ነገር ኣይጎደልናን። መርዓታት ነይሩና። ሰናይ ነገር ስኩሉስ ነይሩና። ኣምላኽ ይመስገን። ሓንቲ መዓልቲ ጉባኤና ኣቋሪፅና ኣይንፈልጥን። ጉባኤና ከምዚ ትሪእዎ ጉባኤና ኩሉ ከይዱ እግዚኣብሔር ይመስገን። እዚ ዓመት እዚ እውን እግዚኣብሔር ይባረኽ ዝምርዓዉ ሰባት ሂብና ኣሎ። ዝሕፀዩ ከዓ ይበና ኣሎ። እግዚኣብሔር ይመስገን። ክብሪ ንሽሙ ይኹን። ሃሌሉያ። እዚ እግዚኣብሔር ኣብ ማእኸልካ ኮይኑ ክገብሮ ከሎ፣ ምሕረት ኣምላኽ ክዓዘልካ ከሎ ጥራይ ዝኸውን ነገር እዩ። እንድሕር ደኣ ብሓቂ ከምዚ ኸማይ ኮይንኩም፣ ንኣምላኽ ኣዝዩ ክብሪ ይስምዓኒ እሞ፣ እንተኽኢልኩም ካብ ዘለኹም ሓፍ ኢልኩም እግዚኣብሔር ይመስገን ንጎይታ ከተኽብርዎ ምእንቲ ድሙቕ ዕልልታን ድሙቕ ጣቕዒትን እግዚኣብሔር ይመስገን ይግብኦ ስለ ዝኾነ እግዚኣብሔር እቲ ኩሉ ዝኾነ ካብኡ ብኡ ንዕኡ ድማ ስለ ዝኾነ እግዚኣብሔር ይመስገን። ንጎይታ ክብሪ ሃቦ። ወሲኽኩም ክትህብዎ ትኽእሉ ኢኹም። ዕልልታ ክትህብዎ ትኽእሉ ኢኹም። ኣምልኾ ክትህብዎ ትኽእሉ ኢኹም። ሃሌሉያ፣ ሃሌሉያ። ጎይታ የሱስ ይባርኽኩም። ኣብ ዘለኹሞ ተቐመጡ። ቃል እግዚኣብሔር ክንርኢ ኢና። ቃል እግዚኣብሔር ቅድሚ ምርኣይና ግና ሎማዓንቲ እውን ከምዚ ክጠቕሶ ጽናሕኹ ምሕረት ኣምላኽ በዚሕልና ኣብ ማእኸልና ሕፀ ዝእውጁ ሰባት ኣለውና። ኣነ ኣብ ማእኸልና ሰብ ክሕፀ ከሎ ኣዝዩ ባህ ይብለኒ። ናብ መርዓ ኣቢሎም ክኣትዉ ከለዉ ሰባት ብቅዱስ መውስቦ ኣዝዩ ኣዝዩ ካብቲ ባህ ዝብለኒ ነገር እዩ። ካብዚ ንደገ ከይዶም ክምርዓዉ ከለዉ ሰባት ኣዝየ ይሕጎስ እየ። ክብሪ ንኣምላኽ ይኹን። ምኽንያቱ ኣምላኽ ኣብ ህይወቶም ሰናይ ነገር ይገብር ስለ ዘሎ። ብፍላይ ድማ ካብዝን ካብዝን ክትከውን ከላ እታ ጉዳይ ድማ ሞር ድርብ ሓጎስ ይስምዓኒ። እግዚኣብሔር ይመስገን እሞ፣ ስለዚ እዞም ሎማዓንቲ ዝሕፀዩ ክልቲኦም ካብ ማእኸልና ስለ ዝኾኑ ክብሪ ንኣምላኽ ይኹን። ሃሌሉያ። ስለዚ ሎማዓንቲ ዝሕፀ ሓውና መቸም ፋልፋላ ክራባታ እንድሕር ገይሩ ሓደ ሰብ ወይ ጥዕም ፅቡቕ ፅቡቕ ዝበለ ነገር ተደኣ ኣሎ ኣብ ጥቓኹም ቸክ ግበሩ። ሓውና ወልዱ እዩ። ወልዱ ጎይታ ይባርኽካ። ናብዚ ክትመጽእ ኢኻ። ጎይታ ይባርኽካ። ክብሪ ንኣምላኽ ይኹን። ሕጂ እቶም ተዓዲምኩም ዝመፀኹም ብደገ እኮ ምናልባት ፈሊጥኩም ትኾኑ፣ ወልዱ ሕሾኽ ኢልኩም እንተኾይኑ ማለት እዩ። እስኪ ፅብቕ ብቕ ኢላ እተኸድነት ሰብ ተላ ኣብ ጥቓኹም እስኪ። ኩለተን ደኣ ፀቢቐን እየን ዘለዋ እምበር መን ካብ መን ክትፈሊ ምሽ? ክብድ ይብል ሓቀይ እንደ። ኣዚና ንፈትዋ ነኽብራ ብርኽቲ ሓፍትና፣ ሓፍትና ዘቢብ ጎይታ የሱስ ይባርኽካ። ወልዱ ምስ ዘቢብ እዩ ሎማዓንቲ ሕፀ ዝገብር ዘሎ። እግዚኣብሔር ይመስገን። ኣምላኽ ይባርኽኪ። ጎይታ ይባረኽ። ኣብ ሕፀኹም ክንዚ ተጣቕዒ ደኣ ኣብቲ መርዓ ከመይ ይኸውን ማለት እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። ኩላትና ከም ዘለናዮ ተሲእና ከለና ክንጽልየሎም ኢና። ኣገልገልቲ ቤተክርስትያን፣ ሽማግሌታት ናብዚ ክትመጹ ክዕድመኩም እየ እሞ፣ ኣሕዋትና ድማ ኣብዚኣ ምርክኽ ተዳኢልኩምልና ክንጽልየልኩም ኢና። ክሳዕ መርዓ ዘሎ ህይወትኩም ኣምላኽ ብኹሉ ክባርኸኩም፣ ብኹሉ ዘድሊ ዘብለ ጥበብ፣ ምስትውዓል፣ ብኹሉ ንጽህና፣ ብኹሉ ነገር ምድላው ነዚ ክቡር መውስቦ እዚ እግዚኣብሔር ብኹሉ ከዕጥቀኩም፣ ማሕበር ኣእዳውኩም ዘርጊሕኩም ባርኽዎም፣ ጸልዩሎም። ኣብ ቅድሜና ከምዚ ጌርና ክነምጽኦም ከለና ክንጽልየሎም ምእንቲ እዩ። እግዚኣብሔር ብኹሉ ክረድኦም ምእንቲ እግዚኣብሔር ይመስገን እሞ ንጸልየሎም። ቃል ኣውጽእሎም፣ ጸልዩሎም። እግዚኣብሔር ይመስገን። ሃሌሉያ። Thank you, Lord. ሽምካ ይባረኽ እግዚኣብሔር። ክብሪ ንዓኻ ይኹን ጎይታ። Thank you, Lord. ምስ ሓውና ኣገልጋሊ ቴድሮስ ኮይና ክንጽሊ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንዓኻ ነምጽእ ኣለና እግዚኣብሔር። ንስኻ ዓቢ ኣምላኽ ኢኻ እሞ ነመስግነካ ኣለና እግዚኣብሔር። ንስኻ ኩሉ ግዜ ሰናይ ኢኻ እሞ ስለ ሰናይነትካ ነመስግነካ ኣለና ጎይታ። ከምዚ ዝበለ ነገር እግዚኣብሔር ኣብ ማእከልና ዝገብር ናትካ ፍቓድ ስለ ዝኾነልና እግዚኣብሔር ክብሪ ንዓኻ ንህብ ኣለና። እግዚኣብሔር ንወልዱን ንዘቢብን ኣብ ቅድሜኻ ሒዝናዮም ንመጽእ ኣለና ጎይታ። ናብ ከምዚ ነገር ከተምጾም ናትካ ፍቓድ ኮይኑ እግዚኣብሔር ኣምላኽ ኣብ ጉባኤና ድማ ድምፂ እዚ ነገር እዚ ክንሰምዕ ንስኻ ስለ ዝገበርካ ክብሪ ንዓኻ ንህብ ኣለና። ጎይታ ብኹሉ መገዶም እግዚኣብሔር ንስኻ ምስኦም ክትከውን ብሽም የሱስ ንጽሊ ኣለና። እግዚኣብሔር ንስኻ ብመንፈስካ ክትመርሖም ክሳብታ ናይ መርዓ መዓልቶም እግዚኣብሔር ንስኻ ከተሳንዮም እግዚኣብሔር ንስኻ ጽቡቕ ዘበለ ነገር እግዚኣብሔር ኣብ ውሽጦም ክትመልኦም በኢየሱስ ክርስቶስ ስም ንጽሊ ኣለና ጎይታ። እዚ ካባኻ ስለ ዝኾነ ክብሪ ንዓኻ ነምጽእ ኣለና ጎይታ። እዚ ካባኻ ስለ ዝኾነልና ጎይታ በኢየሱስ ክርስቶስ ስም ኩሉ መገዶም ኩሉ ነገራቶም እግዚኣብሔር ብናትካ ነገር ክትመርሖም በኢየሱስ ክርስቶስ ስም ንባርኾም ኣለና እግዚኣብሔር። ናትካ ሰናይ ነገር እግዚኣብሔር ኣብ ህይወቶም ክበዝሕ በኢየሱስ ክርስቶስ ስም ንጽሊ ኣለና ጎይታ። ናትካ ፍቓድ ምእንታን ክገብሩ እግዚኣብሔር ብኹሉ መገድታቶም እግዚኣብሔር ናትካ ነገር ሒዞም ክጓዓዙ በኢየሱስ ክርስቶስ ስም ንጽልየሎም ኣለና ጎይታ። ከምዚ ዝበለ ነገር እግዚኣብሔር ኣብ ማሕበርና ድማ ከተብዝሕ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ንስኻ ሲንግል ንዝኾኑ ኣወዳትን ኣዋልድን እግዚኣብሔር ናብዚ ነገር እዚ ከተእትዎም በኢየሱስ ክርስቶስ ስም ንስኻ ክትድግፎም ንጽሊ ኣለና እግዚኣብሔር። ከምዚ ነገር ኣብ ማሕበርና ክበዝሕ በኢየሱስ ክርስቶስ ስም ንጽሊ ኣለና ጎይታ። ንስኻ ልዑል ኣምላኽ ኢኻ እሞ እግዚኣብሔር ድምፂ መርዓትን ድምፂ መርዓውን ድማ እግዚኣብሔር ንስኻ ንማሕበርና ስለ ዝሃብካ ክብሪ ንዓኻ ንህብ ኣለና ጎይታ። እዚ ነገር እዚ ይብዝሓልና። እዚ ነገር እዚ እግዚኣብሔር በኢየሱስ ክርስቶስ ስም ክበዝሕ እጽሊ ኣለኹ። እግዚኣብሔር ንወልዱን ንዘቢብን ድማ በኢየሱስ ክርስቶስ ስም ንባርኾም ኣለና። ካብ ቤት እግዚኣብሔር ዝተባረኹ ይኹኑ። ካብ ቤት እግዚኣብሔር ንባርኾም ኣለና። በኢየሱስ ክርስቶስ ስም ህይወቶም ኩሉ ነገራቶም ይባረኽ እብል ኣለኹ ብሽም የሱስ ኣሜን። ጎይታ የሱስ ይባርኽኩም። ኣምላኽ ጸጉኡ የብዝሓልኩም። God bless you guys. ሓፍ ኮፍ ደኣ ከየብዝሓልኩም ንቃል እግዚኣብሔር ዝኸውን ከነንብብ ኢና እሞ ኩላትና ካብ ዘለናዮ ደጊምና ክንትስእ ንኽብሪ ቃል እግዚኣብሔር ብቐጥታ ናብ ቃል ኣምላኽ ክንከይድ ኢና። ኣብ ካልኣይ ጢሞቴዎስ ምዕራፍ፣ ካልኣይ ጴጥሮስ ይቕሬታ፣ ምዕራፍ 2 ካልኣይ መልእኽቲ ጴጥሮስ ምዕራፍ 3፣ ይቕሬታ፣ ምዕራፍ 3 ጥቕሲ 11ን 12ን ብሓንሳእ እዩ ዘሎ። ከነንብቦ ኢና። እግዚኣብሔር ይመስገን። ደጊም እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማይ ከኣ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹምን እናቀላጠፍኩሞን ብቅዱስ ንብረት ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግባኣኩም። ንጸሊ ኩላትና። ሃሌሉያ። ጎይታ ቃልካ ሃበኒ ይበልዎ። እቲ ዝልውጠኒ ቃል፣ እቲ ናብ ምስሊ ኣርኣያኻ ዘብጽሓኒ ቃል፣ እቲ መስትያተይ ዝኾነ ቃል፣ ቃልካ ተዛረብ በሎ። ሃሌሉያ። ብቓልካ መዓደኒ፣ ብቓልካ ተዛረበኒ። ቃልካ ኣብ ህይወተይ ይምጻእ ጎይታ። ስኻ ስቕ ኣይትበል፣ ከም ድሌትካ ግበር። ክትዛረበኒ ዘለካ ተዛረበኒ፣ ግንሓኒ ክግንሓሉ ዘለኒ፣ መዓደኒ ክመዓደሉ ዘለኒ፣ ኣፋጥነኒ ክፋጠነሉ ዘለኒ፣ ከምቲ ዘድልየኒ ሃበኒ በልዎ። ሃሌሉያ፣ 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 ሃሌሉያ። ኦ፣ ሃሌሉያ፣ ሃሌሉያ። እግዚኣብሔር ዓብዪ ኣምላኽ ኢኻ፣ ነመስግነካ። ኦ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ እግዚኣብሔር፣ እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። ሃሌሉያ። እግዚኣብሔር ቅዱስ ኢኻ፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። ሃሌሉያ። በልዎ፣ በልዎ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ሓያል፣ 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 ሓያል ኢኻ። እግዚኣብሔር ሓያል ኢኻ። ሓያል፣ ሓያል፣ ሓያል ኢኻ። እግዚኣብሔር ሓያል ኢኻ። ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር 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 ቅዱስ። እስኪ ዓው ብዝበለ ድምፂ፣ ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ሓያል ኢኻ። ሓያል፣ ሓያል፣ ሓያል ኢኻ። እግዚኣብሔር ሓያል ኢኻ። ሓያል፣ ሓያል፣ ሓያል ኢኻ። እግዚኣብሔር ሓያል ኢኻ። ጻድቕ፣ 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 ጻድቕ ኢኻ። እግዚኣብሔር ጻድቕ ኢኻ። ጻድቕ፣ ጻድቕ፣ እግዚኣብሔር ዓቢ ኢኻ፣ እግዚኣብሔር ዓቢ ኢኻ፣ እግዚኣብሔር ዓቢ ኢኻ፣ እግዚኣብሔር ዓቢ ኢኻ፣ እግዚኣብሔር ሓያል ኢኻ። ክበር፣ ክበር፣ ተመስገን ጌታ፣ ክበር፣ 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 ተመስገን ጌታ፣ ክበር። ቅዱስ እግዚኣብሔር ዘለዓለማዊ ኣምላኽና፣ ብጎይታ ብየሱስ ክርስቶስ ስም ኣዚና ነመስግነካ ኣሎና። ኩሉ ክብሪ፣ ኩሉ ምስጋና፣ ኩሉ ዕቤት፣ ኩሉ ኣምልኾ ንዓኻ ንበይንኻ እዩ ዝግባእ እሞ፣ ኣብ ዱካ እግርኻ ፍግም ኢልና ነኽብረካ ኣሎና። ንስኻ ልዕሊ ኩሉ ልዕል ዝበልካ ኣምላኽ ኢኻ። ይግባኣካ እዩ እሞ ነመስግነካ ኣሎና። ይግባኣካ እዩ እሞ ልዕል ነብለካ ኣሎና። በዚ ግዜ እዚ ድማ ኣብ ዱካ እግርኻ ኣለና እሞ፣ ብኢየሱስ ክርስቶስ ስም ንስኻ ቃልካ ክትልእኸልና፣ ክትዛረበና ጎይታ ንጽሊ ኣሎና። ቃልካ ይምጻልና ጎይታ። ኣሕዋተይ ክሰምዑ ከለዉ፣ ኣነ ክዛረብ ከለኹ ጎይታ፣ ብስም የሱስ ክርስቶስ ጸጋኻ ማእኸልና ክንቀሳቐስ ንጽሊ ኣሎና። እግዚኣብሔር፣ ብነገር ኩሉ ድማ ንስኻ በይንኻ ጥራይ ክትረአ ክትከብር ንጽሊ። ብሽም የሱስ ክርስቶስ ጎይታ፣ ኣሜን። ጎይታ ይባርኽኩም። ኣብ ዘለኹሞ ንበሩ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይመስገን። ብቐጥታ ናብ ቃል ኣምላኽ ክሓልፍ እየ። ዝሓለፈ ሰሙን ዝጀመርናዮ ሓደ ርእሲ ኣሎ፣ ንዑ ኢና ክንቅጽሎ ሎማዓንቲ እውን። ኣምላኽ ይመስገን። እቲ ዝሓለፈ ግዜ ዝረኣናዮ ኣርእስትና እንታይ እዩ ዝብል? ካብ ተራ ዝኾነ ህይወት ምውጻእ እዩ ዝብል። እግዚኣብሔር ይመስገን። እስኪ ንበሎ ኩላትና፣ ካብ ተራ ዝኾነ ህይወት፣ ድገሞ ጆም፣ ካብ ተራ ዝኾነ ህይወት ምውጻእ። ድገሞ፣ ካብ ተራ ዝኾነ ህይወት ምውጻእ። በቃ ተራ ዝኾነ ህይወት፣ ንኣምላኽ ዘይምጥን፣ ንኣምላኽ ዘይበቅዕ ዓይነት ምምልላስን ህይወትን ጎይታ ካብ ህይወትና ክርኢ ስለ ዘይደሊ፣ ንዓና እውን ስለ ዘይተዋህበና እግዚኣብሔር ይመስገን። ህይወትና ኩሉ ግዜ እናተለወጠ ክልወጥ፣ ናብ ምስሊ ኣርኣያ ናይ ጎይታ እናዓበየ ክዓቢ፣ ንጎይታ ብዝበለጸ ህይወት፣ ብዝበለጸ ምምልላስ ከነኽብሮ ጎይታ ይጽበየና እዩ። ምኽንያቱ እቲ ኢንፑት ኣባና ዝገበሮ ጎይታ ዓቢ ስለ ዝኾነ፣ እቲ ኣውትፑት ድማ ብኡ መጠን ኣምላኽ ዓቢ ነገር ካባና ይጽበ እዩ። ምኽንያቱ ካብ ተራ ነገር እሱ ባዕሉ እንታይ ገይሩና እዩ? ኣውፂኡና። እግዚኣብሔር ይመስገን። ካብ ተራ ዝበሃል ነገር ኣውፂኡና እዩ። ተራ ከይንሓስብ፣ ተራ ከይንዛረብ፣ ተራ ነገር ከይንገብር፣ ምምላስና ኣብዚ ምድሪ እዚ ተራ ነገር ምእንቲ ከይከውን፣ ካብ ተራ ዘበለ ብምልኡ ንሱ እንታይ ገይሩና እዩ? ኣውፂኡና። እግዚኣብሔር ይመስገን። ተራ ከይንኸውን፣ ኣብ ልዕሊ ኩሉ ተራ ዝመስል ነገራት ግና ክንመላለስ፣ ካብ ኦርዲናሪ ዝኾነ ላይፍ ናብ ኤክስትራ ኦርዲናሪ ዝኾነ ላይፍ፣ ካብ ኮመን ዝኾነ ላይፍ ናብ ኣንኮመን ዝኾነ ላይፍ ክንኣቱ፣ ኣብኡ ክንነብር እሞ ጸብለል ዝበለ ህይወት ንዑ ከነርኢ ጎይታ ይጽበየናን ይደልየናን እዩ። እታ ዘንበብክዋ ጥቕሲ፣ ጴጥሮስ ዝበላ ጥቕሲ እያ፣ ዘረባ እያ። እንታይ ኢሉ ጴጥሮስ? ደጊም እዚ ኩሉ ዘበለ፣ እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማይ ካብ ብረስነ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹምዎን እናቀላጠፍኩምዎን፣ ብቅዱስ ንብረት ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግባኣኩም። ኣብታ መወዳእታ ሓሳብ ብዛዕባ ምጽኣት ኣይኮነ ሎሚ ዘረባይ፣ ገለ ክፋሉ ክንሪኦ ንኽእል ኢና። ግን እቲ ቀንዲ ግና እንታይ ኢሉ ኣሎ? ብቅዱስ ንብረት ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግባኣኩም። ኣምላኽሲ ከመይ ዝበለ ዓይነት ሰባት ክንከውን እዩ፣ እታ ከመይ ዝበለ ክትኮኑ ማለት መግለጺ ኢምፕሬሽን እዩ። ማለት ንሓደ ኣዝዩ ጽቡቕ ዝኾነ፣ ዕብይ ዝበለ፣ ጽፉፍ ዝኾነ፣ ኤክሰለንት ዝኾነ ከመይ ዝበለ ድዩ ኢና ንብል፣ ምሽ? ልክዕ ከምኡ እያ ትብላ፣ ከመይ ዝበለ ክትኮኑ እዩ ዝግባኣኩም። ምኽንያቱ እቲ ጎይታ ኣባና ዘእተዎ ኢንፑት ዓቢ ነገር ስለ ዝኾነ፣ ካብ ተራ ዘውፅእ፣ ተራ ነገር ክትከውን፣ ተራ ክትነብር ዝገብረካ ደይኮነሲ፣ ኤክስትራኦርዲናሪ ክትነብር ዝገብረካ ስለ ዝኾነ፣ እቲ ትፅቢት ናይ ጎይታ ኣባና ዓቢ እዩ። ኣሜን ዶ ክሰምዕ? ዘይተገብረልና፣ ዘይተዋህበና፣ ዘይተቐበልናዮ ነገር ተዝኸውን ነይሩ፣ ጎይታ እውን ክጥይቐና ኣንፌር ምኾነ ማለት እዩ። ጎይታ ግን ሕጂ ጎልደን ዝኾነ ህይወት ወይ ከዓኒ ኣዝዩ ካብ ተራ ዝወፀ ህይወት ካባና ዝፅበ ዝጠልብ ስለምንታይ ተራእዩልና? ምኽንያቱ እቲ ንእሱ ኣባና ዘእተዎ ነገር ዘዕጠቐና ነገር ዓቢ ስለ ዝኾነ እዩ። ስለዚ ከመይ ዝኣመሰለ ክንከውን እዩ ዝግባአና? ብቅዱስ ንብረት፣ ብፍርሓት እግዚኣብሔር ከመይ ዝበለ ክትኮኑ እዩ ዝግባእኩም? ህይወተይን ህይወትኩምን ኣሕዋተይ ከመይ ዝበለ ክኸውን እዩ ዝግብኦ? ብሉፅ ክኸውን፣ ኣዝዩ ኤክሰለንት ዝኾነ ነገር ክኸውን እዩ ኣምላኽ ዝፅበ። ኣምላኽ ካብ ነፍሲ ወከፍና ዝፅበ እዚ እዩ። ኢሳያስ ምዕራፍ 5 ነቲ ኣታኽልቲ ወይኒ ዝግባእ ነገር ተኸናኺንዎ፣ ዝግባእ ነገር ገይሩሉ፣ ኣብ መወዳእታ ግና እቲ ኣታኽልቲ ወይኒ ፅቡቕ ክንዲ ዘፍሪ መፂፅ ነገር ምስ ሃበ ብጣዕሚ ተገሪሙ እቲ ዋና ኣታኽልቲ። ነቲ ኣታኽልተይሲ ከም ዝኮስኮሶ፣ ሓፁር ከም ዝገበረ፣ መሐምተሊ ከም ዝገበረሉ፣ ዝግባእ ነገር ምክንኻን ገይሩሉ፣ ፅቡቕ ወይኒ እናተፀበየ ከሎ መፂፅ ነገር ገይሩስ ብጣዕሚ ክስንብድ ከሎ ኢና ንሪኦ ማለት እዩ። The same thing ልክዕ ጎይታ ኣባና ዘእተዎ ነገር፣ ኢንፑት ዝገበሮ ነገር ዓቢ ነገር እዩ። ኣሜን ዶ ክሰምዕ? ንሕና መንፈስ ቅዱስ ዝተቐበልና ሰባት ኢና። ኣሜን ዶ? እቲ ንክርስቶስ ኢየሱስ ካብ ምዉታት ደተንስኦ መንፈስ ኣባኻትኩም ሓዲሩ እንተ ደኣ ኣልዩ፣ እንተ ደኣ ኣልዩ ኢልዋ ደሎ ኣብቲ ትኽክለኛ ትርጉም ኣባኻትኩም ሓዲሩ ኣሎ እዩ ዝብል። እግዚኣብሔር ይባረክ። ስለዚ እቲ መንፈስ ኣባና እንተ ደኣ ሓዲሩ፣ እዚ መንፈስ እዚ ተራ ዝኾነ ህይወት ክትነብር ኣይገብረካን እዩ ኣብዚ ምድሪ እዚ። ኣሜን ዶ ክሰምዕ? ማንም ተራ ዝኾነ ህይወት ክትነብር ኣይፈቕደልካን እዩ፣ ኣይገብረካን ድማ እዩ። ምኽንያቱ እዚ መንፈስ እዚ ንየሱስ ክርስቶስ ተራ ኣይገበሮን። ንየሱስ ክርስቶስ ምስ ሞተ ከም ኩሎም ሞይቶም ኣብ መቃብር ዝጸንሑ ሰባት መቃብር ኣጥዒቱ ሒዝዎም ኣብኡ በቃ ክሳዕ ሎም መዓንቲ ከምዚኣ ገይሩ ፈልከ ደየበሎም ሰባት ከምኡ ክኸውን እዚ መንፈስ እዚ ንጎይታ ኣይፈቐደሉን። ካብ ማእሰረ ሞት ፈቲሑ እንታይ ገይርዎ ወይ በሎ ካቢልዎ ኣተስቲዎ ወይ ኣሜን ክሰምዕ። ጎይታና እንታይ ኮይኑ እዩ? ተንስዩ። ስለዚ ንየሱስ ከምቶም ኩሎም ተራ ኣብ መቃብር ዘለዉ ክኸውን ዘይገደፈ መንፈስ፣ እዚ መንፈስ እዚ ሕጂ ኣብ ውሽጥኻ ኣትዩ ዘሎ ማለት እዩ። ኣሜን ክሰምዕ። እዚ መንፈስ እዚ ኣብ ውሽጥኻ ሓዲሩ ድማኒ ተራ ዝኾነ ህይወት፣ ኦርዲናሪ ዝኾነ ላይፍ ክትነብር ኣይገብረካን እዩ። ስለዚ ኣምላኽ መንፈሱ ኣባኻ፣ ኣይናይ መንፈስ፣ እቲ ንየሱስ ካብ ምዉታት ዘተንስኦ መንፈስ ኣባኻ ስለ ዘእተወ፣ ሕጂ ኣብ ምድሪ ክትነብሮ ዘለካ ናብራ ጸብለል ዝበለ፣ ኣሜን ክሰምዕ፣ ንኣምላኽ ዝበቅዕ ህይወት፣ ከመይ ዝበለ ኤክሰለንት ዝኾነ ምምልላስ፣ ሃሌሉያ። ስቕ ኢልካ ቆሎ ጥጥቆ ደይኮነ ወይ ድማ ናይ ተራ ነገር ደይኮነ ወይ ከምቶም ኣብ ደገ ዘለዉ ዘይኮነስ ብሉፅ ዝኾነ ህይወት፣ ሃሌሉያ። ኣዝዩ ጽፉፍ ዝኾነ ንኣምላኽ ዘስምር፣ ንኣምላኽ ዘብህግ፣ ንኣምላኽ ዘኽብር፣ ኣትራክት ዝገብር ህይወት ክትነብር ኣምላኽ ይጽበየካ፣ ይጽበየኒ፣ ይጽበየኪ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? መንፈሱ ስለ ዝሓተመና፣ ጸግኡ ድማኒ ስለ ዝተቐበልና፣ ሕጊ ብሙሴ መጸ ኢሉ፣ ሃሌሉያ። ዮሃንስ 1:14፣ ጸጋ ግና ብክርስቶስ መጸ፣ ንሕና ኸ ካብ ምልኣቱ ኢሉ፣ ጸጋ ኣብ ልዕሊ ጸጋ እንታይ ኮይና ኢና? በቃ፣ ሕጂ እዚ ጸጋ እዚ ዘኽእል ጸጋ እዩ። ንጳውሎስ "My grace is sufficient" ኢሉ፣ ጸጋይ ኣኽለካ እዩ፣ ጸጋይ ኣኻሊ እዩ ኢልዎ። እግዚኣብሔር ይባረኽ። እቲ ጸጋ ዘኽእል እዩ። ኣሜን ዶ ክሰምዕ? ሕጂ እዚኣ ትረዱኒ። ኣምላኽ ብሉፅ ህይወት ዝጠልበኒ ዝጠልበኩምን ኣሕዋተ፣ እዝን ካልእን ጽቡቕ ነገር ስለ ዘቐመጠልና እዩ። ኣሜን ዶ ክሰምዕ? እዝን ካልእን ተቐሚጥልካ ተራ ዝኾነ ህይወት ክትመላለስ ክትነብር ኣብ ኣምላኽ ቅቡል ኣይኮነን። ምናልባት ተቐቢልክዮ እንተለኺ፣ ተቐቢልክያ እንተለኻ ጌጋ እዩ፣ ኣምላኽ ግን ኣይቅበሎን። ምናልባት መሲልኒ ደሓን ዘለኹ እንድሕር መሲልኒ ከምኡ ኮይኑ እቲ ላይፍ ስታይለይ ተጋጌ ኣለኹ፣ ክወፅእ ዘለኒ ካብ ተራ ዝኾነ ምንባር። ምኽንያቱ ኣምላኽ ካልእ እዩ ዝጽበየኒ። ከመይ ዝበለ ክትኮኑ እዩ ዝግባኣኩም? ኣቱም ኣሕዋተይ፣ ሎማዓንቲ ብዙሕ ነገር ክትቅንጥቡ ተስፋ ገብር፣ ግን ሓንቲ ነገር ግና ኣዝያ ባህ ትብለን ነገር፣ ንኣምላኽ ዘይውክል፣ ንኣምላኽ ድማ ዘየርኢ ምምልላስ ኣብ ምድርና ሎማዓንቲ ክትፍንፍንዎ እየ ዝደሊ። ኣሜን ክሰምዕ። ክንጸልኦ በቃ ናትና ኢልና ዝሓዝናዮ ነገር ኣሎ፣ ክንፍንፍኖ እሞ ክንጸልኦ፣ ክንውስን ድማ ኣብ ህይወትና እናተለወጥና ናብ ምስሊ ኣርኣያ ናይ ጎይታ ምእንታን ክንከይድ እግዚኣብሔር ይመስገን። ስለዚ ካብ ተራ ነገር ዝወፀ ህይወት ዝሓለፈ ሽዱሽተ ነጥቢ ርኢና ኢና፣ ናብኡ ይምለስኒ። እንድሕር ደሊኹም ኣብ ዩቱብን ፌስቡክን ስለ ዘሎ ኣብኡ ክንከታተሎ ንኽእል ኢና። ሎማዓንቲ ግን ካብዚ ኢና ክንቅጽል። እግዚኣብሔር ይመስገን። ኣምላኽ ናባና ኢንፑት ዝገበሮ ዓቢ ስለ ዝኾነ ካባና ዝጠልቦ ህይወት ዓቢ እዩ ኣሕዋተይ። ብሉጽ ህይወት እዩ። ዕንኪላሎ ዘይኮነስ፣ ስቕ ኢልካ በቃ ማይ ቀጠነ ዝዓይነቱ ዘይኮነስ፣ ብሉጽ ህይወት፣ ንጎይታ ባህ ዘብል ጎልደን ዝኾነ ህይወት፣ ኣምላኽ ዝዓርፈሉ ህይወት፣ ኣምላኽ ዝኸብረሉ ህይወት። እግዚኣብሔር ይመስገን። ከምኡ እዩ ዝጽበየና። ከመይ ዝበለ ክትኮኑ እዩ ዝግባኣኩም? ከመይ ዝበለ ክኸውን እዩ ዝግባኣና? ኣነ ከመይ ዝበለ ክትኮኑ እዩ ዝግባኣካ ሓፍቲ? እግዚኣብሔር ይመስገን። ስለዚ ሎማዓንቲ ምሳኹም ኮይነ ገለ ነጥብታት ክርእየ። ካብ ተራ ዝኾነ ህይወት ዝወፀ ሰብ ዘይነብሮ ዓይነት ህይወት ሎማዓንቲ ክንርኢ ኢና። ኣብቲ ህይወት እቲ ህይወትና ተደኣ ረኺብናያ ሎሚ ካብኡ ክንወፅእ ኢና። እግዚኣብሔር ይባረኽ። ተራ ካብ ምዃን ክርስቶስ ካብ መጀመርታ ከውፀና ከሎ ካብ ተራ ዝኾነ ህይወት ሽፍት ገይሩ ናብ ተራ ዘይምዃን እዩ ኣምፂና። ሕጂ ኣብዚ ተራ ዘይከውን ህይወት ቦታ ኮይና፣ ኣብዚ ግን ከም ተራ ሰብ ኣክት ክንገብር ግን ብጣዕሚ በቃ ንክትቀበሎ ዘጸግም እዩ ብሩኻት ኣሕዋተይ። ኣብቲ ኣእምሮ ዋላ ከተሰላስሎ ዘይጥዑም ነገር እዩ። ስለዚ ቀዳማይ ካብ ተራ ነገር ሓራ ዝወፀ ሰብ ብስጋ ወይ ብኣረጊት ማንነት ኣይነብርን ኣይግለጽን እዩ። ኣሜን ዶ ክሰምዕ? ብኣረጊት ማንነት፣ ብኣረጊት ስጋ እንታይ ኣይከውን እዩ? በቃ ኣይግለጽን እዩ ወይ ከዓ ኣይነብርን እዩ። ብስጋ እንድሕር ኣለና ኮይና፣ ጋይስ፣ ኣሕዋተይ፣ ብሩኻት ኣሕዋተይ፣ ብስጋ ዝነብር ሰብ ንኣምላኽ ኣየኽብሮን ኢልና ሮሜ ምዕራፍ 8። እቲ ብስጋ ዝነብር ሰብ ንኣምላኽ እንታይ ኣይገብሮን እዩ? ኣየስምሮን እዩ፣ ኣየኽብሮን እዩ፣ ኣየሐጉሶን እዩ። ስለዚ ካብ ስጋ ክንወፅእ ኣምላኽ ይደልየና እዩ። ገላትያ 5:25 እንታይ ዝብለና? ህይወት ብመንፈስ እንተ ደኣ ኣላትና፣ ብመንፈስ ንመላለስ። ንሕና ብመንፈስ ምእንቲ ክንመላለስ እግዚኣብሔር ይመስገን፣ መንፈስ ካብ ጎይታ እንታይ ኮይነና? ተቐቢልናን ድሒናን ተቐቢልናን ኢና። እግዚኣብሔር ይመስገን። ስለዚ ብመንፈስ ደኣ እምበረይ ብስጋ ክንነብር ኣምላኽ ኣይደለናን እዩ፣ ኣይጽበየናን እዩ። ኣብቲ 5:24 ገላትያ እቶም ናይ ክርስቶስ ዘበሉ ንስግኦም ምስናይ ፍትወቱ እንታይ ገይሮም እዮም? ኣብቲ መስቀል እንታይ ገይሮም እዮም? ሰቒሎም እዮም ኢና። ስጋ ቦታ ኣለዎ፣ ኣድራሻ ኣለዎ። እቶም ናይ ክርስቶስ ዘበሉ፣ ንሕና ናይ ክርስቶስ ኢና። ኣሜን ዶ? ናይ ማንም ኣይኮንና። ንሕና ብዋጋ ክቡር ደም የሱስ ክርስቶስ ተዓደግና፣ ናይ ክርስቶስ ኢየሱስ ኢና። ስለዚ እቶም ናይ ክርስቶስ ዘበሉ ንስግኦም ምስናይ ፍትወቱ እንታይ ገይሮም እዮም? ስለዚ ስጋ ምስናይ ፍትወቱ፣ እቲ ፍትወቱ፣ እቲ ድምፅታቱ ኩሉ ዘሸግር ድምፅታቱ ብምሉኡ ንዕኡ እስር ኣቢልካ እግዚኣብሔር ይመስገን ሓንሳብ ንሓዋርን ቦታኻ ኣብቲ መስቀል ኮይኑ እዩ። ኣብኡ ቦታኻ ያላ ሕለፍ ኢኻ ትብሎ ማለት እዩ። ኣሜን ዶ ክሰምዕ? በቃ ምኽንያቱ ጎይታ ንስጋ ጽቡቕ ገይሩ ዋጋ ስለ ዝሃቦ ኣብቲ መስቀል እንታይ ኮይኑ እዩ? በቃ ኣብቲ መስቀል እዩ ቦትኡ። ስለዚ ኩሉ ግዜ እናወረደ መፂኡ ክርብሸና ከሎ that's your address፣ ቦታኻ ኣብቲ እዩ ክንብሎ እዩ ኣምላኽ ዝደልየና። ቆሎሴ ምዕራፍ 3 ጥቕሲ 5 ድማ ነቲ ኣብ ምድሪ ዘሎ ኣካላትኩም እንታይ ግበርዎ ኢልና? ቅተልዎ ኢልና። ሕጂ ረእይዎ ኢኹም ኣሕዋተይ፣ ክንሰቕሎ ወይ ድማ ናብኡ ክንሰዶ ሓደ፣ ካልኣይ ድማ ክንቀትሎ ንስጋ እንታይ ኣለና እዩ? ክእለት ኣሎና እዩ። We have the ability because of the grace of God። ካብ ጸጋ ኣምላኽ ተላዕለ፣ ካብቲ ሓይሊ ዝበና ተላዕለ ንስጋ ጽቡቕ ጌርና ጸጥ ከነብሎ፣ ድምፂ ዘይብሉ ኮይኑ ክመላለስ፣ ህይወትና ብመንፈስ ኮይኑ ኣብ ቅድሚ ኣምላኽ ክኣቱን ክወፅን ይከኣል እዩ። ክርስትና ንጎይታ ብዘኽብር ህይወት ክንኣቱ ክንወፅእ ይከኣል እዩ። ምኽንያቱ ስጋ ክንቆጻጸረሉ ንኽእል፣ ንስጋ ክንመልከሉ ንኽእል፣ ንስጋ ክንቀትለሉ ንኽእል ብቕዓት ኣብ ውሽጥና ስለ ዘቐመጠ ጎይታ። ኧረ ኣሜን ክሰምዕ። ሓጢኣት እቲ ዝገበሮ ክፉእ ነገሩ ብዙሕ ነገር እዩ። ሰብ ሓጢኣት ምስ ገበረ ኣምላኽ ብዓብዩ እንታይ ኮይኑ? ተበዲሉ። ኣምላኽ ክብደል ዘይግብኦ ገባሪ ሰናይ ጽቡቕና ዝኾነ ጎይታ ተበዲሉ እግዚኣብሔር። እግዚኣብሔር ምስ ተበደለ ድማ እቲ ሰብ ድማ ወዲቑ። ሰብ ወዲቑ ጥራይ ከይከውን ግን እቲ ሓጢኣት እንታይ ገይርዎ መሲልኩም ንሰብ? ኩለንትኑ ያበላሽዎ። እቲ ኣምላኽ ዝፈጠረሉ ማለት ዝፈጠሮ ዲዛይን ጽባቐ ኣብ ውሽጡ ዘሎ ሲ ንዑ ኩሉ ኮምፕሊኬትድ ገይርዎ ከም ዘይሰርሕ ሕብጅብጅ ኣቢሉ ኣበላሽው ኣቢልዎ ሰይጣን። እቲ ሓጢኣት ከምኡ እዩ ገይሩ። ስለዚ ሰብ ካብ ንሰናይ ነገር ንኽፉእ ዝቐሎ እዩ ኮይኑ ድሕሪ ውድቀት ማለት እዩ። ስለዚ ሮሜ 7 እንታይ ይብለና? ነቲ ዝደልዮ ዘይኮንኩስ ነቲ ዘይደልዮ እንታይ ይገብር ኣለኹ ኢሉ? ይገብር። እቲ ዝደልዮ እኮ ሰናይ ነገር ክገብር፣ ስጋ መሊኹ ክኸይድ፣ ስጋዊ ዘይኮነስ መንፈሳዊ ክኸውን ዝደሊ። ኣብቲ ውሽጠይ እኮ በቲ ሕጊ ኣምላኽ ባህ ይብለኒ ኢሉ፣ ግን ክገብሮ ግን ኣይከኣልኩን። ስለዚ ነቲ ዘይደልዮ እምበር ነቲ ዝደልዮ ኣይኮንኩን ዝገብር ዘለኹ። እዋ፣ እሞ እንታይ ደኣ እዩ ዝኸውን ዘሎ? ኣየናይ ደኣ እዩ ዝርብሽ ዘሎ? እቲ ሕጊ ኣምላኽ ድዩ? ያ፣ ኣይኮነን። እቲ ሕግስ ቅዱስን ጻድቕን ሰናይን ምዃኑ ንፈልጥ ኢና ኢሉ። እቲ ሕጊ ሰናይ እዩ፣ እቲ ሕጊ ቅዱስ እዩ፣ እቲ ሕጊ ጻድቕ እዩ። ሕጊ ኣይኮነን። ኣየን ደኣ እዩ ደኣ እዩ? እቲ ኣብ ስጋይ ኮይኑ ተቐሚጡ ዘሎ ሓጢኣት፣ ነቲ ስጋዊ ነገረይ ዘለዓዕለለይ ዘሎ ሓጢኣት፣ ንሱ እዩ ኣብ ውሽጠይ ክቃወሞ ዘይክእል ፎርስ ኮይኑ ዝርብሸን ዘሎ። ነቲ ዝደልዮ ዘይኮንኩስ፣ ነቲ ዘይደልዮ ክገብር ዝገብረን ዘሎ እዚ እዩ። ኣብ ስጋይሲ ሓደ ክመልከሉ ዘይክእል ነገር ተቐሚጡ ኣሎ ክብል ከሎ ኢና ሃዋርያ ጳውሎስ። ክሳብ ዝገብሮ ዝጠፍኦ ዓይነት ኮይኑ ኢና ንረኽቦ ጳውሎስ ማለት እዩ። ወይ ኣነ ምግዱር ሰብ፣ ካብዚ ከምዚ ዓይነት ሞት እዚሲ መን ኮን ከናግፈኒ ክሳዕ ዝብል ልዕሊ ዓቕሙ ከም ዝኾነ እዩ ዝዛረብ። ሓቂ ኸኣኒ ብዘይ ክርስቶስ ነቲ ስጋዊ ፎርስ ኣብ ውሽጥና ዘሎ ምንም ክንገብሮ ኣይንኽእልን ኢና። ወላ ሓንቲ። እቲ ስጋ ዘዝበለካ ዞኽዞኽ እናበልካ ጥራይ ኢኻ ትገብር። ሎኽሎኽ እናበልካ ትገብር፣ ተወዲኣ በቃ። ሕጂ ኩሉ ኣብ ደገ ዘሎ እቲ ዝገብሮ ኣይፈትዎን እዩ። ገሊኡ ዝገብሮ እንዳገበሮ ከሎ ኣሕ እንዳበለ እዩ ዝገብሮ። ምኽንያቱ ኣይፈትዎን እዩ። ግን ኣብ ውሽጢ ግን ዓቕሚ የብሉን ንዑ ረዚስት ክገብር ዝኽእል። ስለዚ እንዳተመልከ ኣብ ውሽጠይሲ ናብቲ ሕጊ ሓጢኣት ኣቢሉ ዝማርኸኒ ይርኢ ኣለኹ ኢሉ። እንዳተማረኸ እዩ ዝኸይድ ሰብ፣ እንዳተጸግዐ እዩ ዝኸይድ ሰብ። ስለዚ ጎይታ የሱስ ክርስቶስ ካብዚ ዓይነት ብቕዓት ዘይብሉ ዓይነት ምንባር ካብኡ እንታይ ገይርና እዩ? ኣገላጊሉና። እግዚኣብሔር ይመስገን። ስለዚ ክመጽእ ከሎ ጎይታ የሱስ ክርስቶስ ምስ መጸ ንሕጊ፣ ንሓጢኣት፣ ንስጋ፣ ንኩሎም ነናቱ ዕዕዶም ከፊሉ ኣፎም ኣትሒዝልና እዩ። ክብርና ኣምላኽ ይኹን። ኣሜን ዶ ክሰምዕ? እቲ ብቕዓትና ከመይ ምዃኑ ከርእየኩም ስለ ዝደለኹ ሮሜ ንኺድ እሞ፣ ሮሜ ስለዚ ኣብ ስጋና እቲ ሓጢኣት ስለ ዝኣተወ፣ ንስጋና ክንቃወም ዘይንኽእል ዓይነት ሰብ ኮይና፣ ቮልነራብል፣ በቃ ግዳያት፣ ማለት ከም ቃልዓት ገይሩና እዩ። ቅድሚ ሕጊ ሓጢኣት ህያው ነይሩ፣ ድሕሪ ሕጊ ግና ኣነ ሞይተ ሓጢኣት ህያው ኮይኑ ኢሉ። ማለት እቲ ስጋናሲ በቲ ሕጊ ሓይሊ ረኺቡ ተጎዝጊዙ ኣብኡሲ እንታይ ኮይኑ ንዓናስ ቦስ ኮይኑልና ማለት እዩ። ማለት ሕጊ ኣብ ዘይብሉ ሓጢኣት ኣይቁጸርን እዩ። ሕጊ እንድሕር ደየለ ሓጢኣት ኣይኮን እዩ፣ ኣይቁጸርን እዩ። ኣጂ ኣብ ከተማሲ ትራፊክ ላይት እንድሕር ደየለ ዘውሩ። ኣብ ኣርባዕተ ቀራና መንገዲ ሲ ስልኩም ኪዱ። ትውቀሱሉ ነገር ኣለኩም? ወላ ሓንቲ ሕጊ የለን፣ ቀይሕ መብራህቲ የለን። ቀይሕ ከሎ ግን ዓምጢቕካ ኪድ። ኡይ ኢኻ ትብል፣ ቀይሕ መብራህቲ ዓምጢርካ ክትከይድ ከለኻ፣ ከይፈለጥካ ድሓር ኣብ መንጎ እንድሕር ነቒዕካ ቀይሕ ምዃኑ ፈሊጥካ ብቀይሕ ትሓልፍ ኣለኻ። ፖሊስ ኣለዎ ዲኻ ትብል፣ በቃ ከምዚ የማን ጸጋም ኢኻ ትርኢ፣ ምሽ ሓቀይ? ምኽንያቱ እቲ ሕጊ እንታይ ይገብረካ እዩ? ይቕይደካ እዩ። ሕጊ ሓጢኣትካ እዩ ዘፍልጠካ። ሓጢኣት ምእንቲ ክዓዝዝ ሕጊ ናብ ዓለም ኣተወ ኢልና መጽሓፍ ቅዱስና ማለት እዩ። ሮሜ 5 መወዳእታ፣ ሓጢኣት ምእንቲ ክዓዝዝ ሕጊ ናብ ዓለም ኣተወ። ስለዚ እቲ ኣብ ስጋና ዘሎ ሓጢኣት ሕጊ ምስ መጸ እንታይ ኮይኑ? ሻዲኑ ማለት እዩ። ሻዲኑ በቃ ኣሕሚቑና ክንወፀሉ ኣብ ዘይንኽእል ነገር ጽቡቕ ጌርና ተሸሚምና። ምኽንያቱ እቲ ሕጊ ኣይትመነ እንተ ዘይብል ትምኒት እንታይ ምዃኑ ኣይምፈለጥኩን። ስለዚ እቲ ሕጊ ሰናይን ቅዱስን እዩ፣ ንጽቡቕ እዩ መጺኡ። ግን ነቲ ኣብ ውሽጠይ ዘሎ ዲስቶርትድ ዝኾነ ኣብ ስጋይ ዘሎ ሓጢኣት ግን ንዑ እንታይ ገይርለይ ማለት እዩ? ኣላዒሉለይ። ስለዚ ሰብ ኣይትሓዛ እንተልካዮሲ በቃ ኣብቲ ውሽጢ እንታይ ዝብል ኣሎ? ሕዛ ሕዛ እዩ ዝብሎ። ኣብቲ ስግኡ ተቐመጠ እዩ ዝሕጂ። ሕጂ እቲ ሕጊ ነቲ ሰብ እንታይ እዩ ዝብሎ መሲልኩም? በቃ ሓጢኣት ኦቨር ኮይኑ፣ ማስተር ኮይኑ፣ ቦስ ኮይኑ፣ ኣነ ግን ሞይተ ኢሉ። በቃ ሕጊ ህያው ኮይኑ፣ ኣብቲ ግዜ ሕልና ሰብ ከም ድሌቱ ክገብር ከሎ፣ ኢትስ ኦኬ፣ ሕጊ ስለ ዘየለ። ሕጊ ምስ መጸ ግን መሊሱ ሻዲኑ። ስለዚ ኣዝዩ ጸቢቡና ንሕና ከም ሰባት ማለት እዩ። ጎይታ የሱስ ክርስቶስ ግና ክመጽእ ከሎ ካብ ሕጊ፣ ምስ ሕጊ እንታይ ገይሩና? ኣፋቲሑና። ኣሜን ዶ ክሰምዕ? ሰበይቲ ብህይወት ከላ ኣብ ሰብኣያ ብሕጊ እስርቲ እያ ኢሉና። ሰብኣያ እንተ ሞተ ንኻልእ ሰብኣይ እንተኾነት ግን ኣይዘማዊትን እያ። ሰብኣያ ብህይወት ከሎ ግን ንኻልእ ሰብኣይ እንተኾነት ዘማዊት እያ ትቑጸር ኢሉ። ስለዚ ንሕና ድማ ካብቲ ሒዝና ዝነበረ ሕጊ ምእንታን ሓራ ክንወጽእ ምስ ክርስቶስ እንታይ ኮይና ኢና ኢሉ? መይትና። ስለዚ ካብ ሕጊ እንታይ ኮይና ኢና? ሓራ ኮይና። ስለዚ ብሞት የሱስ ክርስቶስ ካብ ሕጊ ተፋቲሕና። ባይ ባይ ሕጊ። ሕጂ ኣባና ሕጊ እንታይ ይገብርን እዩ? ኣይስልጥን እዩ፣ ኣይመልኽን ድማ። እግዚኣብሔር ይባረኽ። ኢየሱስ ጎይታ እዩ። ኧረ ኣሜን ክሰምዕ። ነቲ ስጋ ከ እንታይ ገይርዎ ጎይታ? ነቲ ስጋ ድማ፣ ሮሜ 8 ንኺድ። ጥቕሲ 3፣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉ ኣምላኽ ንወዱ ብመስሊ ሓጢኣተኛ ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጉ እንታይ ገበሮ? ኾነኖ። ነቲ ስጋ እንታይ፣ ነቲ ሓጢኣት ኣብ ስጉ እንታይ ገይርዎ እዩ? ኾኒንዎ። እግዚኣብሔር ይመስገን። ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ እንታይ ክኸውን እዩ? ክምላእ እዩ። ከምቲ ልክዕ ኢየሱስ ነቲ ሓጢኣት ኣብ ስግኡ እንታይ ዝገብሮ? ዝኾነኖ ድማ እግዚኣብሔር ይመስገን። ንሕና ብመንፈስ እምበር ብስጋ ኣብ ዘይንመላለስ ልክዕ ከምኡ ኮይኑ ይቁጸር ኣባና፣ ከምኡ ገይሩ ይሓልፈልና። ኣሜን ዶ ክሰምዕ? ልክዕ ከምቲ ክርስቶስ ዝገበሮ ልክዕ ኣባይ ከምኡ እዩ ዝቁጸረለይ። ኣበይ? ኣብቶም ብመንፈስ እምበር ብስጋ ዘይንመላለስ። ኣብቶም ንጎይታ የሱስ ክርስቶስ ጎይታናን ኣምላኽናን ዝገበርናዮ፣ ብሞትን ትንሳኤን ንኣምን ሰባት ግና ልክዕ ከምኡ ኢሉ እንታይ ክኸውን እዩ? ይምላእ እዩ ኢልና። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣሜን ዶ? ኦኬ። ስለዚ ክቕጽል ከሎ ጥቕሲ 5፣ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ እንታይ እዩ? ሞት እዩ። ሓሳብ መንፈስ ግና ህይወትን ሰላምን እዩ። ስለዚ እቲ ስጋ ነቲ ሓሳብ ኣምላኽ ይጻረሮ እዩ፣ ኣይግዝኦን ድማ እዩ፣ ኣይኮነሉን ድማ እዩ። ጥቕሲ 8፣ እቶም ብስጋ ዘለዉ ንኣምላኽ እንታይ ይገብሮን እዮም? ከስምርዎ ኣይኮነሎምን እዩ። ብስጋ ዝመላለስ ሰብ ፈጺሙ ንኣምላኽ ፕሊዝ ክገብር ኣይክእልን እዩ ምስ በለና፣ ንስኻትኩም ግና ኢሉ፣ መንፈስ ኣምላኽ ሓዲርኩም እንተ ኣልዩሲ፣ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ ብመንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተ ኣልዩ ግና፣ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ እንታይ እዩ? ህይወት እዩ። እቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ፣ እቲ ንክርስቶስ የሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ እንታይ ክገብሮ እዩ? ህያው ክገብሮ እዩ። ስለዚ ጎይታ ንሕጊ፣ ንሓጢኣት፣ ንስጋ፣ ንኹሎም ነናቶም ክንደይ ኢኻ ዕዳኻ? ክፈሎ። ስጋ ክንደይ? እንካ። ሓጢኣት ንኹሎም ነናቶም ክፍል፣ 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 ክፍል ኣቢሉ ዕድኦም ኣትሒዝልና እዩ። ኣሜን ዶ ክሰምዕ? ሽዑ እንታይ ኢሉ? ጥቕሲ 12፣ እምበኣርሲ ኣሕዋትየ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩሞ ግና ብህይወት ክትነብሩ ኢኹም። ከም ስጋ ክንነብር ንስጋ ሰብ ዕድኡ ይኮና፣ ተኸፊሉ እዩ። እቲ ስጋ ግቡእ ዝኾነ ናቱ በቃ፣ እቲ ጠለብ ዝጠልቦ ስለ ዝተኸፍለ፣ እቲ ሓጢኣት ስለ ዝተኸፍለ፣ ነቲ ሕጊ ድማ ስለ ዝተኸፍለ፣ ብሙሉኣቶም ነናቶም ስለ ተዋህቡ፣ ሕጂ ስጋ ኣባይ ከም ድሌቱ ክኸውን ኣይክእልን እዩ። ከም ስጋ ክነብር ነቲ ስጋ በዓል ዕድኡ ኣይኮንኩን፣ ተኸፊሉሎ እዩ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ስለዚ እዩ ካብ ተራ ዝኾነ ህይወት ክወፅእ ዝኽእል። ሕጂ ስጋዊ ኮይነ ክነብር ኣብዚ ምድሪ እዚ ዘይፈቐደለይ ጎይታ ነቲ ስጋ ብትኽክል፣ ብትኽክል ዲል ስለ ዝገበረለይ የሱስ ጎይታ እዩ። ኣሜን ዶ ክሰምዕ? ስለዚ በቃ ነቲ ስጋ ከም ስጋ ክንነብር ሲ ሰብ ዕዱ ኣይኮነን። ኣብቲ ናይ እንግሊዝኛ ብስጋ ዲክቴት ክትኮኑ ሕጂ ኣይትኽእሉን ኢኹም እዩ ዝብለና። ስጋስ ከም ድሌቱ እንታይ ክገብረኩም? ዲክቴት ክገብረኩም ሲ ኣይክእልን እዩ ይብለና ማለት እዩ። ክብሪ ንኣምላኽ። ኣሜን ዶ? እቲ ስጋ ከም ድሌቱ ክገብረና ኣይክእልን እዩ። የግዳስ ከማን ይረኦ። ንስኻትኩም ሲ እቲ ብኡ ጌርና ኣባ ኣቦ ኢልና እንጽዋዓሉ መንፈስ ውልድነት ኢኹም እተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩም። ስለዚ እቶም መንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። እምበሺ ሕጂ ስጋ ደይኮነ ኣባኹም ዲክቴት ክገብር፣ ንስኻትኩም ሲ ኣባ ኣቦ ዝብል መንፈስ ውልድነት ተቐቢልኩም ኢኹም። ክብሪ ንኣምላኽ ይኹን። ኣታ ኣሜን ክሰምዕ። እስኪ ከም ዝበሉ ኣባ እስኪ በሉ። ኣቦ ዝብል መንፈስ ተቐቢለ ኣለኹ። ኣሜን። ብኢየሱስ ስም እዚ መልእኽቲ ኣብ ልብኹም ይተሓተም። በኢየሱስ ስም ይተሓተም እብል ኣለኹ። ምኽንያቱ እንታይ መሲልኩም? ካብ ስጋዊ ልምምድና ክንወፅእ ጎይታ ይጠልበና፣ ይደልየና እዩ ኣሕዋተ። ኣብዚ በቃ ዘይተለወጠ ማንነት፣ ዘይተለወጠ ህይወት ሒዝካ ዕንክሊል ምባል ዘመን ኮ ከይዱ ኣሕዋተ። ውሉድ ካብ ኮናስ ወረስቲ ድማ ኢና፣ ንኣምላኽ ወረስቲ ንክርስቶስ መዋርስቲ ኢና። ምስኡ ሓሳረ መከራ እንተጸገብና ምስኡ ክንከብር ኢና። ስለዚ ስጋ ዝበሃል ኣባኻትኩም ምንም ነገር ሕጂ የብሉን። ስለዚ ንስጋ ክንቀትሎ፣ ክንሰቕሎ፣ ክንቅጥቅጦ ንኽእል ብቕዓት ሓደ ጎይታ ዲል ገይሩ እዩ። ካልኣይ ድማ ንዕኡ ክንመልከሉ ንኽእል ድማኒ ኣብዚ ድማ ለውጢ ተኻይዱ እዩ። ኣሜን ዶ ክሰምዕ? ተለዊጥና ኣብዚ ውሉድ ኮይንና ዘርኢ ኣምላኽ ኣብ ውሽጥና ኣትዩ ስለ ዝኾነ እግዚኣብሔር እዚ ዘርኢ ኣምላኽ ድማኒ ኣብ ልዕሊ ሓጢኣትን ስጋውን ነገርን ክኸይድ ብቕዓት ኣለዎ። እቲ ካብ ኣምላኽ ተወልደ ዘርኡ ኣብኡ ይነብር እሞ ሓጢኣት ክገብር ኣይኮነሉን እዩ። ኣይገብርን እዩ፣ ኣይኮነሉን ድማ እዩ። በቃ ምኽንያቱ ናይ ዘርኢ ለውጢ ገይሩ ጎይታ ዘርእና ይለዊጥዎ። ኣብዚ ዕግሽግሽ ዘብለና ዝነበረ ካብዚ ኣምፂኡ ዘርእና ለዊጡ መንፈሱ ኣብ ልብና ኣሕዲሩ ዘርኡ ኣብ ልብና ኣሕዲሩ ካልእ ሰብ ቀይሩና ለዊጥና እዩ ሕጂ። ስለዚ ኢና ሕጂ ንስጋ ከም ስጋ ክንነብር ነቲ ስጋ በዓል ዕድኡ ዘይኮና። ሕጂ ሕሰቦ ከምዚ ዓይነት ተኣምራታዊ ነገር ጎይታ ኣብ ህይወትና ገይሩልና ህይወት ብመንፈስ ክንመላለስ ጎይታ እናተጸበየና ማለት እዩ። Think about it። ሕጂ ንጎይታ ዘየኽብር ዓይነት ምምልላስ ክህልወና ከሎ ሕጂ ሪኢኹም ፈጺሙ ፈጺሙ ክትቅበሎ ዘይገብረካ ነገር ማለት እዩ። እዚ ኩሉ ተኸፊሉ እዚ ኩሉ ነገር ጎይታ ከምዚ ገይሩ ከመይ ዝኣምሰለ ክንኮነሉ ምእንታን እዩ። ብሉጻት ኣሜን ዶ ክሰምዕ? ህይወትና፣ ናብራና፣ ኣካይዳና፣ ኣተሓሳስባና፣ ኩሉ ነገራትና፣ ውሳነታትና፣ ኣገልግሎትና ኣብ ቅድሚ እግዚኣብሔር ሲ ውሃ ደብል ባህ ዘብል። ኣቶም ኣሕዋቴ ሰባት ዝርእይዎ ህይወት እኳ ይክህልወና ዘሎ። ኣሜን ዶ ክሰምዕ? በጃኹም ብስም የሱስ ክርስቶስ ኣእምሮኹም ንእሽተይ ክፍት ይበል እሞ ማለትና ኮይኑ እሞ ንሕሰብ ብሩኻት ኣሕዋተ። ኣምላኽ ዝጽበየንን ዝጽበየናን ሲ እቲ ስታንዳርድ ናይ ህይወትና ሲ ንስኣሎም ኣሕዋተ። ወለዲ ዝኾንና ንፈልጥ ኢና። ሎሚ ፋዘርስ ደይ ኣቦታት ንፈልጥ ኢና። ደቅና እዚ ኩሉ ኢንቨስት ጌርናሎም ማለት እዩ። ጽዒርናሎም፣ ግዜ ሂብናዮም፣ ጽቡቕ መግቢ ኣመጊብናሎም፣ ጸሊናሎም፣ ቃል ኣምላኽ ምሂርናዮም፣ እቲ ዝግባእ ነገር ኣትሒዝናዮም ኣብ ህይወቶም ክነብሩ ከለዉ ዘይግቡእ ስርዓታዊ ነገር ዘይስርዓት ነገር ክገብሩ ከለዉ ከመይ ልብና የምክኸና? ሓቀይ እንዴ? ዋ ስምዓና ንጉሂ ንምንታይ ከምዚ ጌርካ? ዋይ ስለምንታይ ከምዚ ይኸውን? እንታይ ኣሎ ነዚ ነገር እዚ ክትገብር ዘቃልዓካ ነገር ሲ እንታይ ኣለካ እዩ? I did all the best፣ ኩሉ ዝግባእ ነገር ገይረልካ ኣለኹ ኢና ንብል ከም ስድራ ምስለኒ። The same thing እግዚኣብሔር ድማ እቲ ኩሉ ዝግባእ ነገር እንድሕር ዳ ኢንቨስት ገይርልና ካባና ዝጽበዮ ነገር ወርቃዊ ዝኾነ ህይወት እዩ። ክብርና ኣምላኽ ተራ ዘይኮነ። ስለዚ ብስጋ ንመላለሶ ምምላስና ስጋዊ ባህርያት፣ ስጋዊ ካይዳ፣ ስጋዊ ኣተሓሳስባ፣ ስጋዊ ዘራርባ፣ ኧረ ብኢየሱስ ስም ይቀለጥ ዶ? እወ፣ ይቀለጥ። ከምዚ ተቐሊጡ ድኸይድ፣ በቃ ቅልጥ ኢሉ ድኸይድ ይቀለጠና በኢየሱስ ስም። ልምምድና በቃ ኣነ ከምዚ እየ፣ ከምኡ ይኮንካን፣ ከምኡ ክትከውኖ ዘለካ መጽሓፍ ቅዱስ ከመይ ክትከውን ከም ዘለካ ነጊርካ። ኣሜን ዶ? ኣነ ሞ ባህሪ እዚኣ እንድያ፣ ባህርኻ ክትቅይሮ ትኽእል ኢኻ ምስ ጎይታ ኮይንካ። ኣሜን ዶ ክሰምዕ? እወ፣ ኣዘራርባ ይኮም እዩ። ኖ፣ ኖ፣ ክትልወጥ ትኽእል ኢኺ። ትኽእል ኢኺ ክትልወጢ። ክትልወጢ እንድሕር ደሊኺ፣ ድሕር ዳ ትሬኒንግ ጌርክዮ፣ ብመንፈስ ናይ ምልምማድ፣ ናይ ምንባር ትሬን እንተ ደኣ ጌርካዮ፣ ላይፍ ኮ ትሬኒንግ እዩ። ትሬኒንግ፣ በቃ። ኣይ ናይ ንስሪ ስቕ ኢሉ፣ ሓደ መዓልቲ ስቕ ኢሉ ዝነፈረ። ትሬኒንግ ገይሩ እኮ ጽቡቕ ነፋራይ ኮይኑ ዘሎ። ሓቀይ እንደ? ዋ። ስለዚ ትሬን ንቃል ኣምላኽ ኣብ ህይወትና እንታይ ንግበሮ? ትሬን ንግበሮ። በብሓደ መዓልቲ በቃ፣ ትሬን ንግበሮ። ስለዚ ኣብ ማእኸል ኣህዛብ ኣካይዳና ንኣምላኽ ዘኽብርን በቃ ባህ ዘብልን ክኸውን እዩ መጽሓፍ ቅዱስና ዝጽበየና። ሓደ ሓደ ግዜ ትስቀቕ፣ ትሓፍር። እንታይ ደኣ እሞ እቶም ምሳኹም ዘለዉ ሰባት ከምዚ ይገብሩ፣ እንታይ ደኣ ከምዚ ይኸውን? ትስቀቕ። ደሓን ንጎይታ ረኣዩ። ጎይታ እዩ እቲ ክረአ ዘሎ፣ ሰባት እዮም ክደኽሙ ክእሉ ትብል ማለት እዩ። ግን you don't feel good ከምኡ ዓይነት ስምዒታት ክትሰምዕ ከለኻ ኣብ ህይወትና፣ ኣብ ናብራና፣ ኣብ ሓዳርና፣ ኣብ ኩሉ ነገርና ብሉጽ ህይወት ኣሜን ክሰምዕ። ምስታ ተፍቅራ በዓልቲ ቤትካ ክትነብር ከለኻ ሲ ጎልደን ዝኾነ ህይወት እግዚኣብሔር ይባረኽ። ምስኡ ክትነብር ከለኻ ሲ ጎልደን ዝኾነ ንኣምላኽ ዘኽብር ህይወት፣ ኣምላኽ ዘርኢ፣ ጥዑም ጥዑም ዝሽትት ምስጋና ዘቕርብ ንኣምላኽ እግዚኣብሔር ይባረኽ። በቃ ስጋዊ ደይኮነ ጠራዕራዕ ስቕ ኢልካ በቃ ኣበይ ዘይብጽሕ ንጎይታ ዘየኽብር ደይኮነስ በቃ ኣዝዩ በቃ ረዚን ዝኾነ ህይወት፣ ብርዝነት ኣምላኽ ዝተመልአ ህይወት፣ ንኣምላኽ ድማ ጥዑም ዝኾነ ምስጋና እንታይ ዝገብር ዘቕርብ። ኣህዛብ እኮ ኣካይዳና ሪኦም ንኣምላኽ እኮ እዮም ዘመስግንዎ። እንድሕር ዳ ኣካይዳና ደይሪኦም፣ ደይዕጊቦም ከ እንታይ ይኾን ምስኩም? ካብ ናይ ዘለኣለም ህይወት በቃ ክስታ ክንገብሮም ንኽእል፣ ከነሰናኽሎም ንኽእል። ኣብ ቅድሚ እግዚኣብሔር ተራ ዝኾነ ህይወት ደይኮነ፣ ብሉጽ ዝኾነ ህይወት ክንነብር። ኣሜን ክሰምዕ። እስኪ ኾን በሉ፣ ብሉጽ ህይወት በሉ። ተራ ዘይኮነ ህይወት ንኽነብር እየ ተጸዊዐ። በቃ እዚ ነእምኖ ንህይወትና ኤክሰርሳይዝ ከዓ ንግበሮ። ሓደ ክልተ እናበልና ንንበር። ኣምላኽ መስገን። ክጎየ ግዜ ከይደላ። ካልኣይ ምሳኹም ኮይና ክሪኦ ዝደሊ ድማኒ፣ ካብ ተራ ህይወት ዝወፀ ሰብ ድማኒ ልቡ ንይቕሬታን ንምሕረትን ኣዝዩ ሰፊሕ እዩ። ኣሜን ዶ? እቲ ልቡ ሲ ንይቕሬታ ንምሕረት ኣዝዩ በቃ ሰፊሕ ልቢ እዩ ዘለዎ ከምዚ ዓይነት ሰብ። ሕነ ይፈድን እዩ። ኣብ ሕነ ምፍዳይ ኣይትረኽቦን ኢኻ። ልቡ ኣዝዩ ሰፊሕ እዩ። ብዙሕ ነገር ርእዩ ከም ዘይረኣየ ክፀውር ዝኽእል፣ ሕልፍ እናበለ፣ ስኪፕ እናበለ ክኸይድ ዝኽእል እዩ። እዚ ሰብ እዚ ተራ ነገር ኣይነብርን እዩ። ሕነ ምፍዳይ ናይ ድኹማት፣ ናይ ኣዝዩ፣ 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 ምሽ ኣለኩም ከምዚ እዩ። እቲ ተራ ዝኾነ ህይወት ሕነ ምፍዳይ እዩ። ሕነ ምፍዳይ፣ ክሳብ ዝኾነ ነገሩ ጣዕሚ ኣለዎ። ማለት ሲ ንሓደ ተቋይቆካ ሰብ ከስምዖ እንደ ኢልካ ሲ እንድሕር ደኣ ከተስምዖ ኢልካ ሲ ኣብ ዝልብኻ ሲ ኣሎ ስምዒታት ደስ ደስ፣ በቃ ርን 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 ድብል ክሳዕ ድውዳየን፣ እንትን ርን ርን ክሳዕ ድውዳየን። እ? ጣዕሚ ኣለዎ። ጥዕም፣ ጥዕም፣ ጥዕም። ምኽፋት ቆይቋሲ ከም ምጅማር ቆይቋሲ ከም ምኽፋት መንገዲ ውሕጅ እዩ። ናብ ምሕር ቃማስና ናይ በፂሑ እሞ ካብኡ ርሓቕ ኢሉ። ማለት ሲ ሩን ኢኻ ትብል። ግን ዳሕራይ ግን ካብ ክትወፅኦ ዘይትኽእል፣ በቃ ኢኻ ትሽመም ማለት እዩ። ሕነ ምፍዳይ ጎይታ እንታይ ኢሉ? ናተዩ ስፍራ እንታይ ግበረሉ? ሕደገሉ። ምኽንያቱ ኣምላኽ ብቕንዕናን ብጽድቅን ብሓቂ ዝዳንን ዝፈርድን ኣምላኽ ስለ ዝኾነ፣ if something is happen ማለት እዩ፣ ንጎይታ ክትገድፍ እዩ ኣምላኽ ዝደልየካ። ባዕልኻ ኢድካ ክትእትወለ ዶ ይኮነ ሲ፣ ንኣምላኽ ግና ጎይታ deal with it፣ ዓቕምኻ ሃበና፣ ስግር ኢለ ክኸይድ ሓግዘኒ እግዚኣብሔር ክትብል እዩ ኣምላኽ። እንድሕር ደኣ ባዕልኻ ኢድካ ኣቲኻሉ፣ ንርእስኻ ባዕልኻ ከም ትጓስያ ኢኻ ትምስክር ዘለኻ ማለት እዩ። እዚ ክንላመዶ ይግባአና ኣሕዋተይ። እወ፣ ዝኾነ ነገር ገጢምና ሲ ንእሽተይ በቃ ስግር ኢልካ ምኻድ ናይ ማቹር፣ ናይ ተራ ዝነብር ሰብ ምንባር፣ ናይ ኤክስትራ ኦርዲናሪ ምንባር እዩ ኣሕዋተይ። እዚ ኣምላኽ ሲ ከላምደና ክንክእሎ ጽቡቕ ጌርና። ምኽንያቱ ሓደ ሓደ ግዜ፣ ጳውሎስ ከም ኢልዎም ኣሎ፣ በቃ ንክርስቶስ ከምዚ ጌርኩም ኣይተምሃርኩምዎን እዮም። ኣብ ካልእ ድማ በቃ ነቲ ምንባር ናይ ክርስትና ሲ ኣይከኣልኩምዎን ከ ይብሎ። ምኽንያቱ ክትክእሎ ዘለካ ነገር እዩ። ንክርስቶስ ከም ትተምሃርካዮ ከምኡ ክትክእሎ፣ ከምኡ ክትነብር ጎይታ ይደልየካ። ስለዚ ዝኾነ ነገር ሃፐን ክኾን ከሎ ተራ እንድሕር ዳ ዘይኮንካ፣ ካብ ተራ ዝወፀ ህይወት ማንነት ተዳ ኣለካ፣ ልብኻ ሰፊሕ ስለ ዝኾነ በቃ ነቲ ነገር ከመይ ገይሩ ከም ዝጥዒ፣ ከመይ ገይሩ ከም ጽቡቕ ኢኻ ትሓስብ። እንድሕር ዳ ዘይኮን ኮይኑ ከዓኒ ስግር ምባል ኢኻ ትኽእል ማለት እዩ። ኣሜን ዶ ክሰምዕ? ዳዊት ኣብ ቀዳማይ ሳሙኤል ምዕራፍ 17 እንድሕር ዳ ርኢኹሞ፣ ኣቦኡ ኪድ፣ ድሃይ ግበረሉ ነዞም ሰለስተ ደቀይ ኢሉ ናብቲ ዓውዲ ውግእ ምስ ሰደዶ፣ ቆሎ፣ ኣጅቦ፣ መዓር፣ ገለመታት ሒዙ ምስ ከደ፣ ሓዊ ኤልያብ መፅዩ። ኣጋጣሚ ከዓ እታ ግዜ ከማኣ ኮይና ክፍክር ከሎ ጎልያድ ናብታ ቦታ መፅዩ። እንታይ እዚ ደይ ጉዙር ዝብል ዘሎ ኢሉ ካብ ዳዊት ድማ ነዚ ጥዋዕ ደበሎስ እንታይ እዩ ዝወሃቦ? ወይ እንታይ ምቑሻ ኣለዎ? ከምዝን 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 ከምዝን። ኦኬ። እዚኣ እናተዛረበ ከሎ ሓዊ መፅዩ። ኣታ፣ ኣንታ ትዕቢተኛ፣ እንታይ ክትገብር ናብዚ መፂኻ? ክፍኣትካን ትዕቢትካን ፈሊጠ ኣለኹ። ውግእ ክትርኢ ኢኻ መፂኻ። እተን ሒደት ኣባጊዕኸ ምስ መን ሓዲግካየን መፂኻ? ዳዊት ምንም ነገር ምስኡ ኣርጊው ኣይገበረን። እንታይ ደሞ ኢለ ደቃል ጥራይ በቃ ተዛሪበ ጥራይ እምበር ድበልክዎ ነገር ኮ የብለይን። ዝዓርከይ ማዕረይ፣ እ? ኣይወፀናን እዩ ምሳኻ። ሸተት ምስጋር ክትለምድ ኣለካ። ኣሜን ዶ ክሰምዕ? ኦ፣ ምስጋር በቃ እንድሕር ደይኮን ኮይኑ ያ ስግር። ምኽንያቱ እንድሕር ደይ ሰጊርካዮ ንዕኡ ኣብቲ ሎ ሓደ ጂያንት ጎልያድ ዝበሃል ክትገጥሞ ይትኽእል ኢኻ። ጉዳይካ ምስ እዩ እምበር ምስ ኣይኮነን። ኣሜን ዶ ክሰምዕ? እወ፣ ነዚ ምስጋር እንድሕር ለሚድካ ክኢልካዮ ነቲ ክትገጥሞ ቀሊል እዩ ሽዑ። ኣብዚ ሓይልኻ እንተወዲእካ ግን ኣብቲ ደው ክትብል ኣይትኽእልን ኢኻ። ስለዚ ኣብዚ ዘሎ ነገራት ኣብዚ ምስ ሓውኻ ኣብ ጉዳይ ኣይትእቶ። ሓደራኹም ብዝተኻእለኩም መጠን ምስ ሓዋኹም ኩሉ ግዜ ፒስ። ኣሜን ዶ ክሰምዕ? ሓልዋ። ምኽንያቱ ሮሜ ከምኡ ኢልና ኣሎ፣ ብዝከኣል ዘበለሲ ምስ ኩሉ ሰብ እንታይ ግበሩ ኢኹም? በቃ እታ ብዝከኣል ማለት ሲ ብኣኻ ብዝመፀ ዝከኣለካ ግበር። ምስቲ ሰብ ሲ ፒስ ክትከውን። ኣሜን ዶ? ኣብ ልብኻ ምንም ነገር ፒስ፣ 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 ፒስ። በቃ ምስ ሓውኻ ፒስ ተኾንካ ኣብ ቅድሚ ካልእ ኩሉ ክትቀውም ክእለት ኣለካ እዩ። ኣሜን ዶ ክሰምዕ? ስለዚ፣ ምስ ሓውኻ ጥራይ ግዜኻ ተሕልፍ ተኾንካ ናይ ተራ ነገር እዩ። ካብ ተራ እንተወፂኻ ልብኻ ሰፊሕ ኮይኑ ግን ሓወይ እዚኣ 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 ከምዚኣ ነይራ፣ እዚኣ ኸዓ ከምዚኣ ነይራ ኢልካ ኤክስፕሌን ትገብር። ተተረዲእዎ ፅቡቅ ትከታተል። ድሕሪ ኮነ ሸተት ኣሜን ዶ ክሰምዕ? እወ በቃ ዓቕምኻ ኢኻ ትገብር። ካልኣይ ባይዘ እግረ መንገዲ ክነግረኩም፣ ኣብ ክርስትና ንህይወትካ ኢኻ ትነብር። ኣሜን ዶ? ማለት ናይ ኢዮብ ህይወት ኣነ ኣይነብርኒ። ንህይወት ንኢዮባ ሕግዞ በቲ ዝግባኣኒ ጸጋ፣ በቲ ኣምላኽ ዝሃበኒ ነገር ንዑ ሊፍት ክገብር ድየ ዋትኤቨር ብዝደልየኒ ይሕግዞ ማለት እዩ። ናቲ ህይወት ግን ኣይነብርኒ ኣነ። ነፍሲ ወከፍ ሰብ ነናቱ መቀዳደም ኣለዎ፣ ብኣይ ድጎይ። ኣሜን ዶ ክሰምዕ? ስለዚ ዲል ክትገብር ከለኻ ዓቕምኻ ናትካ ሳይድ ኢኻ ትገብር። ናይ ካልእ ሰብ ክትነብር ትንፋስካ ከይትመልቕ። ሞሳ ከምዚ እያ። It's up to her። ናታ መንገዲ እዩ። ተኽኢላ ጽቡቕ ትኹን፣ ተዘይክኢላ ግን እንታይ እሞ ክትገብር እያ? ኣሜን ዶ? እወ ናትካ ኢኻ ትነብር ማለት እዩ። ናትካ ሕንጻጽ ብኣኻ ትጎይ ኩሉ ግዜ። ስለዚ ልብና ብጣዕሚ ሰፊሕ ክኸውን ኣለዎ። ስለዚ ዳዊት ንዑ ሕልፍ ኢልዎ፣ ግን ምስ ጎልያድ ግን ተጋጢሙ። ክብሪ ንኣምላኽ ይኹን። ኣብ ቀዳማይ ሳሙኤል 24 26 እውን ዳዊት እዚ ምስ ጎልያድ ክልተ ግዜ ተጋጢሙ እዩ። ንጎልያድ ክቐትሎ ኢሉ ምስ መጸ ጎልያድ ንዳዊት፣ ዳዊት ተን ዕድል ረኺብዎን እዩ ኣሳጢሑ ንጎልያድ ድለይቱ ክገብሮ። ግን ልቡ ምሕረተኛን ይቕሬታን ሰፊሕ ስለ ዝነበረ ዳዊት፣ ካብታ መንፈስ ኣምላኽ ምስኡ ዝነበረሉ ግዜ ዳዊት he was different guy። እና በቃ ምንም ኣይበሎን፣ ኢደይ ኣብ ልዕሊኡ ኣይትኸውን እያ። እዚ ካብ ተራ ድወፀ ሰብ ዝነብሮ ናብራ እዩ። ክንደይ ኦፖርቹኒቲ ዝመስል ነገራት፣ ዘስልጡ ነገራት፣ ኣቋራጭ መንገዲ ዝወስዱ ነገራት እዮም ገጢሞሞ። ግን ኖ፣ ኢደይ ኣብኡ ኣይትኸውን እያ፣ ፈጺመ ኣይገብሮን እየ ዝብል። ኣሕዋቴ፣ በቲ ክርስቶስ ዝፈለጠና ማንነት ክንረአ ክንደይ ጽቡቕ እዩ። ኣሜን ዶ? ኩላትና ኣሕዋት ውሉድ ስለ ዝኾንና ክንከባበር ብጣዕሚ ጽቡቕ እዩ። ኣሜን ዶ ክሰምዕ? እወ፣ በኽብሮት ሓደ እኳ፣ ድሕሪ ሕጂ ሓደ እኳ ኣነስ ብመንገዲ ስጋ ንሓደ ሰብ ኣይፈልጥን እየ። በቃ ሓደ እኳ ብክርስቶስ ተሎ ንሱ እንታይ እዩ? ሓድሽ ፍጥረት። ብሓቲ ሓድሽ ማንነት ብኡ ክንረአ ኣምላኽ ይደልየና እዩ። ስለዚ ልብና ክሕዝ ዝፍትን ነገራት እንድሕር ደኣ መጺኡሲ ከመይ ኢና ዲል ንገብር? ሓደ ሓደ ግዜ ልብና ብሰብ ተቐይሙ ከሎ 6 ወርሒ ንጸንሕ። ዝገርም እዩ። ድሕሪ 6 ወርሒ ይነትዕ እቲ ጉዳይ። ኣነ እኮ እዚ 6 ወርሒ ባህ ኢሉኒ ዘሎ ከይመስለካ፣ ከይመስለካ። እዋ፣ 6 ወርሒ እንታይ ክትገብር ጸኒሕካ ዝዓርከይ? 6 months መውቃ ዘሚርካ ትኸውን፣ ሰቢኽካ ትኸውን፣ ኩሉ ጌርካ ኸዓ። ዘገርም እኮ እዩ። ኣነ ፕሊስ ኣሕዋተይ ከርእየኩም ዘሊ እዚ እዩ። እቲ ስታንዳርድና ላይፍና ንኣምላኽ ዘይምጥን ነገርና ብዙሕ ስለ ዝኾነ እዚ ክንፍንፍኖ ኣሜን ክሰምዕ። ከም ናትና ኮይኑ ሲ በቃ ሒዝናዮ ክንከይድ ሲ ኣይግብኣናን። ክንለቀሉ፣ ክንሃድመሉ፣ ክንናገፈሉ ሲ ይግብኣና እዩ። ስለዚ ኣምላኽ ይመስገን ልብና ንይቕሬታ ድሉው ኩሉ ግዜ ምሕረት ንምግባር ሰፊሕ ዝኾነ ልቢ፣ ማለት ሲ በቃ ኣምላኽ ንዓና ዝገበረልና ነገር ዝተኣላወብ ዘይብሉ ኣበሳን ሓጢኣትን እዩ ምሕረት ገይሩልና። ስለዚ በቃ ሓውና ድማ ምስ ኩሉ ነገሩ ሓፍትና ድማ ክንቅበል ይቕረ ክንብል ይግብኣና እዩ። ኣይሕዝነኩምን ኣማኒ ሰብ ይቕሬታ ኣይገብርን እየ ክብል ከሎ? ኣብ ምንባር፣ ኣብ ሓዳር፣ ኣብ ኣገልግሎት፣ ኣብ ኩሉ ነገር ሲ ኖ ክብል ከሎ ሰብ እዚ ኣየገርምን ኣሕዋተይ? ብጣዕሚ የገርም እዩ። ናትና ላይፍ ስታይል ኣይኮነን ዝወረደ እዚ። ዝበለጸ መንፈሳዊ ህይወት ክህልወና ልብና ንምሕረትን ንይቕሬታን ሰፊሕ ክኸውን ይግባእ እዩ። ልብና ቆሲሉ ክኸውን ይኽእል፣ ተሃሪሙ ክኸውን ይኽእል፣ ግን ኣምላኽ ንኽዝንኖ ይኽእል እዩ። ንሕና ግን ናብዚ ክንመጽእ ግን ጎይታ ይደልየና። ኣሜን ክሰምዕ። እዛ ግዜ ከይዳ ስለ ዝኾነት ምናልባት ወይ ሓንቲ ወይ ክልተ ነገር ርኤ ክውድእ እየ። ሳልሳይ፣ ካብ ተራ ህይወት ዝወፀ ሰብ ነቲ ዝተዋህቦ ግዜ ብትኽክል እዩ ዝጥቀመሉ። ምናልባት ታይም ማናጅመንት ዝኽእሉ ሰባት ደኣ ገብርዎ እንዲዮም ክንብል ንኽእል ኢና። ግን ከም ናይ ኣምላኽ ሰባት ኣምላኽ ነቲ ዝሃበና ግዜ ከመይ ጌርና ከም ንጥቀመሉ ንእሽተይ ከርእየኩም ክፍት እየ። ግዜ ንኹላትና ብማዕረ እዩ ተዋሂቡና ኣሕዋተይ። ኣፈላላይ ብዘይብሉ ንኹላትና ማዕረ ታይም ተዋሂብና ኣሎ። ታይም ድማ ኩሉ ግዜ ኣብ ሞሽን እዩ፣ ኩሉ ግዜ ምስ ከደ እዩ። ሓደ መዓልቲ ተጸቢኒ ይፈልጥኒ እዩ፣ ተጸቢካ ይፈልጥኒ እዩ፣ ኣይጽበየካኒ እዩ፣ ኣይክጽበየክን ድማ እዩ። ኩሉ ግዜ ግን ኦልዌይስ እናኸደ እዩ። ንማንም ሰብ ግዜ እንታይ ኮይኑ ኣይፈልጥን እዩ፣ ተጸቢ ኣይፈልጥ። ብጀካ ብተኣምራታዊ ስራሕ ሓደ ግዜ ንእያሱ፣ ሓቀይ ምሽ? እዋ። እታ ፀሓይ ኣብ ዘላቶ ደው ክትብል ተዛሪቡ ደው ኢላትሉ ኣላ። ኤክሰፕት ዲስ ሚራክሎስ ዝኾነ ነገር ተዘይኮይኑ ግዜ ኩሉ ግዜ እናኸደ እዩ ዝኸይድ ዘሎ። እቶም ብጎይታ ዝደሓና ሰባት እቲ ኣምላኽ ዝሃበና ግዜ ክቡር ግዜ እዩ። ብክቡር ነገር ድማ ክንጥቀመሉ ኣምላኽ ይደሊ። ኤፌሶን 5:17 ከምኡ ኢልና ኣሎ። ኣብቲ ናይ ቀደም ትርጉም፣ ግዜ ዓዲግኩም ከመይ ብጥንቃቐ ክትመላለሱ ከም ዝግባእኩም ሲ ተመልከቱ ኢልና ኣሎ። ኣብቲ ሓድሽ ትርጉም ግና ነቲ ዝተዋህበኩም ግዜ ከመይ ብጥንቃቐ ክትጥቀምሉ ከም ዘለኩም ክትፈልጡ ምእንቲ ይብለና። ነቲ ዝተዋህበና ግዜ፣ ኣምላኽ ሲ ንዓና ዝሃበና ግዜስ ኣሎ እዩ። ነዚ ግዜ እዚ ብግቡእ ክንጥቀመሉ ይጽበየና ይደልየና ድማ እዩ። መብዛሕትና ኣብ ዘለና፣ ነቲ ፍርቂ ዕድመ ምንባርናስ ነቢርና ኢና መስለኒ። ማለት ካብኡ እውን ምናልባት ሕልፍ ዝበለ መብዛሕትና እየ ድበልኩ። ንኣሽቱ ሰባት ኣለዉ፣ ስለ ኣይምልከቶምን እየ ማለት እዩ። መብዛሕትና ግን፣ ከም በዓል ወዲ ገብረ ኣይምልከቶምን እየ። ገና ደቂ 25 ስለ ዘለዉ ማለት እዩ። ኣሕዋተይ፣ ምናልባት፣ ሓደ ሓደ ግዜ፣ ኩሉ ግዜ ንነብር ስለ ዝመስለና፣ ግዜ ዘለና እዩ ዝመስለና። ግን ግዜ ግን፣ ማለት ሲ እናተወደአ ይኸይድ ከም ዘሎ ከዘክረኩም ባህ ይብለኒ ማለት እዩ። እቲ ዘለና ግዜ ብግቡእ ኣብ ቅድሚ እግዚኣብሔር ተኸንገብሮ ክንጥቀመሉ ኣምላኽ ይደልየና እዩ። ሎሚ፣ ዓይንኻ ጽቡቕ እናሰርሐ ከሎ፣ ክብሪ ንኣምላኽ ይኹን፣ ኣንብበሉ እቲ ግዜኻ። ኣሜን ዶ? ምናልባት ዓይንኻ ጽቡቕ ዘይሰርሓሉ ግዜ እስክመጽእ ስለ ዝኾነ ማለት እዩ። ግዜ ዝኸደሉ፣ ሎሚ ትገብሮ ዘለኻ ኩሉ ዘይትገብረሉ መዓልቲ ሲ ሃፐን ክኸውን ስለ ዝኽእል ማለት እዩ። ግን ኣምላኽ ግን ነዚ ግዜ፣ ነዚ ዕድል፣ ነዚ ኣጋጣሚ ሂብካ ስለ ዘሎ፣ ጽቡቕ ጥዕና ስለ ዘለካ፣ ሕጂ በዚ ግዜ እዚ መጽሓፍ ቅዱስካ ኣንብብ። ግዜኻ ምስ ኣምላኽ ኣሕልፎ፣ እግዚኣብሔር ይመስገን። ጸሊ፣ እግዚኣብሔር ኣገልግለሉ፣ እግዚኣብሔር ይመስገን። ኣሜን ዶ ክሰምዕ? ግዜ እናተጠቕለለ እዩ ዝኸይድ ዘሎ። እቶም ናይ ኣምላኽ ሰባት ነቲ ግዜኦም ብጣዕሚ ጽቡቕ ገይሮም እዮም ዝርእይዎ። ከምቲ ኣምላኽ ዘልዮም እዮም ድማ እንታይ ዝገብሮ? ዝጥቀምሉ። እግዚኣብሔር ይመስገን። ሓለፍቲ ምዃንና ክንፈልጥ ያዘክረና ኢሉ ዳዊት። ማለት ሲ ንሓልፍ ኢና፣ ግዜ ኸዓ ይውዳእ ስለ ዘሎ ማለት እዩ። ብርክኻ፣ በቃ ዓቕቆ ከይጀመረ ከሎ ሲ ተመርክኸሉ። ሕጂ ክብሪ ንኣምላኽ ይኹን። እቲ ግዜ ዝተጠቐመሉ። ኣሜን ዶ ክሰምዕ? ኣሜን ዶ? እወ፣ በቃ ሓደ መዓልቲ ሲ፣ ምዕጻፍ ደኣ ኣበየሉ ግዜ እስክመጽእ እቲ ብርኪ ማለት እዩ። ሕጂ ግን ዕጽፍ ዝርግሕ ብላ ኣሎ፣ እቲ ግዜ ተዋሂቡ ኣሎ። እቲ ግዜ ንኸምኡ በቃ ኢንቨስት ግበሮ ሕጂ። ኣብ ምስ ኣምላኽ ዝጠፍእ ግዜ ድማ ሓንቲ መዓልቲ ንኽሳራ ኣይኮነን። ኣሜን ዶ? እቲ ዝኸበረ ኢንቨስትመንት ኣብ ኣምላኽ ዝውዕል ግዜ እዩ። ኣሜን ዶ? ንጎይታ ኢልና ንሕልፎ ግዜ እቲ ክቡር ታይም እዩ፣ ክሳራ ይብሉን። ስለዚ ግዜና እግዚኣብሔር ይመስገን ንጎይታ ንምግልጋል፣ ምስ ጎይታ ንምንባር፣ እዚ ነገር እዚ ንወዳእዮ። ክብሪ ንኣምላኽ። ንኣምላኽ ሰብ እቲ ተዋህቦ ግዜ ብትኽክል እዩ ዘሽርፈሉ፣ ብትኽክል ድማ እዩ ዘመቓርሖ ኣብቲ ህይወቱ። እግዚኣብሔር ይመስገን። ሎሚ ክትርኢ ከለኻ ህይወት ሰባት ብግዜ ፌስቡክ፣ ብግዜ ቴሌቪዥን፣ ብግዜ ዩቱብ፣ ብግዜ በዚ ኩሉ እዚ ክውዳእ ከሎ ትርኢ፣ ትሓዝን ማለት እዩ። ኣምላኽ ይቕረ ይበለና። ኣሜን ዶ? ብሽም የሱስ እዚ ምውፃእ ይኹን። ኣሜን ዶ? እወ፣ ተራ ሰብ፣ በቃ ናይ ተራ ሰብ እዩ። ኣብኡ ዕንክሊል በቃ ስእልታት ክትርኢ ክትውዕል እንታይ ይበሃል እዚ? ምንም ኣየጎብዘካ፣ ኣይውስኸካ፣ ምንም መንፈሳዊ ነገር ኣይህበካ። ኣብኡ በቃ እምበሺ ገሊሞኻ ዳመጅ ዝገብረካ እዩ ትትሪኦ ማለት እዩ። ብሉፅ ሰብ፣ ጎለን ህይወት ዝመርሕ ሰብ፣ ካብ ተራ ነገር ድወፀ ግን ኣብ ከምዚ ግዜ ኣየሕልፍን እዩ። ምናልባት ግዜኹም በዚ ድውዳእ ሰብ ተሎ ናይ ተራ ምንባር ኢኹም ትነብሩ ዘለኹም ብሩኻት ኣሕዋተይ። ካብዚ ክንወፅእ ይግባኣና እዩ። ገለ ኸዓ እሞ ቆይቋን ባእስን እዩ እቲ በቃ ኣብቲ ዓውዲ ማለት እዩ። ኣምላኽ ምሕረት ይግበር። ኣቱም ኣሕዋተይ፣ ግዜ ሓፂር እዩ ዘሎ። ቀዳማይ ነገር ጎይታ የሱስ ይመፅእ ኣሎ። ኣሜን ዶ? ካልኣይ ነገር ድማ እቲ ግዜ ናትና እውን ዕድሜና እንታይ ይኸውን ደሎ? እጥቕለል እዩ ደሎ። ሓደ መዓልቲ ሲ እወ ምውዳእ ናይ ናብራ ኣሎ። ጎይታ እንተዘይመፂኡ ሲ ምውዳእ ምንባር ስሎ እዩ። እዚ ክንዝክር ፅቡቕ እዩ። ምክንያቱ በቃ ምንባርና ሲ ኣብ ኩሉ ግዜ ኣብዚ ምድሪ ስለ ዝመስለና ማለት እዩ። ሞት ጥቓና ድመፅስ ደ ይመስለና። ስለዚ ግዜና ኣምላኽ ዝሃበና ግዜ ከም ብሱላት ኣስተውዓልቲ ናይ እግዚኣብሔር ሰባት ክንጥቀመሉ ኣምላኽ ይደልና። ተራ ሰብ ግዜኡ ኣብ ማንም ነገር ኣይተባኽን እያ። ከምዚ ትኾን ዶ ኣነ ከምኡ ኸውን? ግዜይ ከም ገለ ሸተት ኢላትኒ ብገለ ዘይፈትዎ ነገር እንድሕር ሓሊፋ ልበይ ብክብደትን ሓዘንን ብጣዕሚ ውቃ። ሰብ ገለ ተዝገብረኒ ይመርፅ። ምክንያቱ I feel በቃ terrible፣ ብጣዕሚ በቃ፣ እታ ግዜ ክመልሳ ስለ ዘይክእል ከይዳ እንድያ፣ በቃ ወይ ገለ ነገር ገይረሲ ድሕርታ ግዜ ዘይተጠቐምኩላ እቲ ዝኸድክዎ ወይ ገለ ገለ እንድሕር ደኣ ብዝኾነ ነገር I feel በቃ ደስ ዘይብለኒ ነገር። ግዜ ሓንሳእ ምስ ከደ ስለ ዘይምለስ ኣሕዋተይ፣ ከምቲ ዝግባእ ጌርና ክንጥቀመሉ ጎይታ ጸጉ የብዝሓልና። ራብዓይ፣ ካብ ተራ ምንባር ዝተናገፈ ዝወፀ ሰብ ኣብዛ ምድሪ እዚኣ ተስፍኡ ኣየቐምጥን እዩ። መወዳእታ ናብርኡ ሲ ምድሪ ከም ዘይኮነ ጽቡቕ ገይሩ ተረዲኡ፣ እግዚኣብሔር ይመስገን፣ ኩሉ ግዜ ሰማይ ዘማዕዱ። ናይ ሰማይ ነገር ኩሉ ግዜ እንታይ ይገብር? የቋምት። ክብርና ኣምላኽ ይኹን። ቀዳማይ ተሰሎንቄ ምዕራፍ 4 ጥቕሲ 14፣ እምበኣር ኣሕዋተየ ብዛዕባ እቶም ደቂሶም ዘለዉ ከምቶም ካልኦት፣ ከምቶም ተስፋ ዘይብሎም ምእንቲ ከይትሓዝኑ ብዘይ ፍልጠት ክትኮኑ ኣይፈቱን እየ ኢልዎም። እቶም ካልኦት እንታይ እዮም ዝኾኑ ኢልዎም? ከምቶም ካልኦት ተስፋ ዘይብሎም እንታይ ከይትኾኑ? ከይትሓዝኑ። እቶም ኣብ ተራ ዝነብሩ ተስፎም ኣብ ምድሪ ስለ ዝኾነ፣ ተስፎም ኣብዛ ምድሪ እዚኣ ጥራይ ዝኾነ ተስፋ የብሎምን። በቃ ምብላዕ፣ ምስታይ፣ ምምርዓው፣ ምውላድ፣ ምዕባይ ደቅኻ ተወዲኣ። ካብ ዝሓልፍ ነገር የለን። ናይዛ ምድሪ እያ ኩላ፣ ኣብዚኣ ትውዳእ፣ ኣብዚኣ ኩላ ኩላ። ንሕና ግን ከምኡ ይኮናን። ንሕና ሲ ሃገርና ምንታይ ኢልና መጽሓፍ ቅዱስ? ኣብ ሰማያት እያ። ካብኣ ድማ መድሓኒ የሱስ ክርስቶስ እንታይ ንገብር ኣለና? ንጽበ ኣሎና። እግዚኣብሔር ይመስገን። መድሓኒ ጎይታ የሱስ ክርስቶስ ንጽበ። ተስፋና ኣብዚኣ ትውዳእ ህይወት የብልናን። ኣብዚኣ ተጀሚራ ኣብዚኣ ትውዳእ ህይወት ሲ የብልናን ኣሕዋተይ። ንሕና ሰማያውያን፣ ምድሪ ሲ መሕለፊና እዩ። መሕለፊና፣ በቃ ኣላግስ ኣቢልና ሰብ ኢተርናል እንድዩ። በቃ ሰብ ዝተፈጥረ ዘለኣለማዊ። ግን እዚ ኣብ ምድሪ 70፣ 80፣ 90 ንነብሮ ሲ ካብቲ ናይ ኢተርኒቲ ገለ ምቃል እዩ። ስለዚ ናይ ምድሪ ሕልፍ ምባል እዩ። ካብ ኢተርኒቲ 90 ዓመት ምንም ኣይኮነን። ምንም ኣይኮነን። 70 ዓመት ካብ ኢተርኒቲ እንድሕር ኣውፂኻዮ ምንም ኣይኮነን። ከምዚ ካብ ውቅያኖስ ብጭልፋ ማይ ማለት እዩ። ስለዚ እዚ መሳገሪ እዩ፣ በቃ መሕለፊና እዩ እምበረይ ኣብዚ ትነብር ህይወት የብልናን ኣሕዋተይ። ልብናን ህይወትናን ቀልብናን ኣእምሮናን ኣብዚ ዱብ ክብል ሲ ኣይግባእን እዩ። ኣሜን ዶ ክሰምዕ? ተስፋ ኣለና። ተስፋና ኣብ ሰማይ እዩ። ጎይታ ክመጽእ ክወስደና እዩ። ጎይታ ክመጽእ እዩ። ኣሜን ዶ? እወ፣ ጎይታ ክመጽእ እዩ። ንገሌና እዚ ጥዑም ብስራት ኣይኮነን። ምኽንያቱ በቃ ይጽናሐለይ ንብል ሰባት፣ እወ፣ ማራናታ እንድያ ትብል እታ ናይ ቀዳመይቲ ቤተክርስትያን፣ እዛ ናይ መወዳእታ ቤተክርስትያን ግና ብዙሕ ግዜ ሰባት they are not joyfully, honestly። ምኽንያቱ ንዓ ዝብል ህይወት የብልና መብዛሕትና። ይጽናሕ ዝብል ህይወት እዩ መሊእና ዘሎ። ምኽንያቱ ልብና ምስቲ ናይ ምድሪ ስለ ተተሓዘ እዩ። ኸዚ ኣምላኽ ምሕረት ይግበር። ኣሜን ዶ? እቲ መንፈስ ግን ንዓ እዩ ዝብል፣ እታ መርዓት ድማ እንታይ ትግበር እዩ ዝብለና? እወ፣ በቃ ማራናታ፣ ንዓ፣ ንዓ፣ ናይ ንዓ ህይወት ክንነብር ጎይታ ይደልየና። ኣሕዋቴ፣ ቲቶስ ምዕራፍ 2:12 ክዛረብ ከሎ ብዛዕባ እቲ the blessed hope፣ እቲ ብሩኽ ተስፋ፣ ምግላጽ ክብሪ ናይቲ ዕዙዝ ጎይታናን ኣምላኽናን የሱስ ክርስቶስ እናተጸበኹም ኢልና፣ ምሽ? ግፍዕን ዓለማውነትን ክሒድና ኣብዛ ዓለም እዚኣ ብጽድቂ፣ ብጥንቀቐ፣ በምልኾ ክንነብር እንታይ ይገብረና ኣሎ? ይምህረና ኣሎ። መን? እቲ ጸጋ። እንታይ ይምህረና? ናይ ጎይታ ናይ የሱስ ክርስቶስ the blessed hope፣ እቲ ብሩኽ ተስፋ ኢልዎ። እቲ ዝተባረኸ ተስፋ ዝበሃል ዘለና ምምጻእ ጎይታ የሱስ፣ ኣሕዋተይ። የሱስ ክመጽእ እዩ። እቲ ኩሉ ክኸውን ዘለዎ ቅድሚ ሕጂ ኮይኑ እዩ። ድንግል ክትወልድ እያ ተባሂሉ ወሊዱ እዩ። ወሊዳ እያ። መሲህ ክቕተል እዩ ኢሉ ዳንኤል ተነቢልና፣ መሲህ ተቐቲሉ እዩ። ከም ዝትስእ መልእኽቲ ኣለና፣ ተንሲልና እዩ። ሕጂ ተሪፍና ዘሎ ክመጽእ እንደገና ክወስደና፣ ክብርና ኣምላኽ ይኹን። ከምቲ ዝበሎ ኸዓ ክመጽእ፣ ብትኽክል ክመጽእ። We are in the end times። ኣብቲ ናይ መወዳእታ ግዜ ኢና ዘለና። ጎይታ ይመጽእ ኣሎ። ኣእጋሩ ኣብ ደመና ረጊጸን ኣለዋ። ኣሜን ዶ ክሰምዕ? ስለዚ እቲ ተራ ዘይነብር ሰብ ምምጻእ ናይ ጎይታ እንታይ ዝገብር? እናተጸባበየ ተስፍኡ ኣብ ኣምላኽ ኣብ ሰማይ ዝገብር። እወ፣ በቃ እተን ብሩኻት ኣዴታት እኮ ተስፈአን ኣብ ኣምላኽ እየን ገይረን ሓሊፈንኦ። ኣብዛ ምድሪ እዚኣ ሲ በቃ ወርቅን ጨርቅን ስለ ዝበዝሐ ልብኻ ኣብኡ ዱብ ክብል ኣይኮነን። ኣብርሃም ብኸብትን ብብሩርን ብወርቅን ብግዙኣትን ሃብታም ሰብኣይ እዩ፣ ግን ቴንዳ እዩ ዝሰርሕ። ካብ ቴንዳ ናብ ቴንዳ ግዜያዊ ናብራ እዩ ዝነብር። ፈጺሙ ልቡ ኣብ መሬት ዘየውደቐ ሰብ ተነይሩ ኣብርሃም እዩ። ምስዚ ኩሉ ሃብቱ ማለት እዩ። ሎሚ ይስለጠና፣ ጎይታ ብዝባረኸና ንባረኽ በዚ ናይ ምድሪ ነገር፣ ግን ልብና ኣብኡ ክወድቕ ግን ኣይግብኦን እዩ። ኣሜን ዶ ክሰምዕ? ጎይታ ክመጽእ ከሎ ናብዚ ምድሪ እዚ ደቁ ክወስድ ክመጽእ ከሎ ልቦምን ኣእምሮኦምን ቀልቦምን ምስዚ ምድሪ እዚ ዘይከበደ ዘይተተሓሓዘ ንዖም እዩ ፒክ ፒክ ድገብር። ማለት ፍኹስ ዝበሉ ሰባት ናይ ሰማይ ጥራይ ዝሓስቡ ንዖም ኣልዕል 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 ኣቢሎም ክኸይዱ። እቶም ልቦምን ኣእምሮምን ቀልቦምን ኣብዚ ተታሒዙ በዚ ናይዛ ምድሪ እዚኣ ዝኸበደ ግን ክኸብድዎ ስለ ዝኾኑ ኣየልዕሎም እዩ ንዖም። ኣይንጠቑን እዮም ማለት እዩ። እብለኩም ኣለኹ፣ ኣይንጠቑን እዮም። እዋ፣ ልቦም ምስ ናይ ምድሪ ነገር ተተሓዘ፣ ልቡ ዘይተዳለዉ፣ ኣእምሮም ኣብ ቀልቦምን ናይ ምድሪ ጥራይ ዝሓስቡ፣ ናይ ምድሪ ጥራይ ዝዛረቡ፣ ናይ ምድሪ ጥራይ ዝኾኑ፣ እዚኦም ከበድቲ እዮም፣ ከቢዶም ስለ ዘለዉ ምንም ክገብሮም ኣይክእልን እዩ ጎይታ። ተስፍኦም ኣብ ኣምላኽ ናይ ሰማይ ናይ ላዕሊ ጥራይ ዝሓስቡ ግና ቅልል ቅልል ዝበሉ ግና ንዖም እንታይ ግና ፒው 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 ከብሎም እዩ፣ ክወስዶም እዩ። ክብርና ኣምላኽ ይኹን። ኣሜን ዶ? ልብና ዝሕዝ ንድሕሪ ዘብል ዘበለ ብምሉእ ኣምላኽ ብኢየሱስ ስም ሎሚ ምንጋፍ ይግበር። ሰይጥሎት ንድሕሪት ከይትጥምት እያ ተባሂላ። ንቕድሚት ጥራይ ክዲ። ናብ በቃ ንቕድሚት ጥራይ። ኣዒንትኺ ንቕድሚት ጥራይ ግበር እያ ተባሂላ። ንሳ ግን ልባን ኣእምሮኣን ክብደት ነይርዎ። ጅው ክብል ከሎ እቲ ሓዊ ክወድቕ ከሎ እያ ትብል በቃ። ኣብቲ ገዛ ደቐመጠቶ እቲ ልባ ድሓዘ ከምዚ ይደብላ። እተን ኣብ ሳንዱቕ ዝገደፍክወን ወርቀይ። ልባ ኣእምሮኣ ሒዝዎ እዩ። ግልጽ። ይሰውረንን ይሰውርኩምን። ሰማይ ክንጥምት እግዚኣብሔር ይባረኽ። ሰማይ ክንሓስብ፣ ሰማይ ክንዛረብ ኣምላኽ ይርዳእና። ኣሜን ክሰምዕ። ንስራሕ፣ ንጽዓር፣ ኣብዚ ምድሪ ክንገብሮ ዝግባኣና ንግበር። ግን at the end of the day ሃገርና ኣብ ሰማይ እዩ። ልብና ሰማይ ይናፍቕ፣ ልብና ብሰማይ ይተሓዝ። እግዚኣብሔር ይመስገን። ክብርና ኣምላኽ ይኹን። ናይ መወዳእታ እዚኣ ኢለ እምበኣር ክውድእ። ተራ ዝኾነ ምንባር ዘይብሉ ሰብ፣ ካብ ተራ ዝወፀ ሰብ እንታይ ይገብር? ልቡ ምስቶም ሰብ ዝረስዖም ንዖም ልቡ ሰፊሕ እዩ። ሰብ ዝረስዖም ሰባት፣ ሰብ ዘይጥምቶም ሰባት፣ ሰብ ዝረስዖም ልቡ ንዕኦም ኣዝዩ ርሒብ እዩ። ክብርና ኣምላኽ ይኹን። ብዙሕ ግዜ ምስ ሰብ ክንቀርብ ከለና እቲ ሰብ ብገለ ነገር ሲ ገለ ዲግኒቲ ክህልዎ ኢና ንመርጽ። ልዕል ክብል ሰብ ሽም ዘለዎ ክኾነልና፣ ክብር ድበለ ገለ ነገር ሲ ምስኡ፣ በቃ ምሽ ኣለካ፣ ኢንተራክት ክትገብር ሲ ኮመን እዩ ዝምሳይ ዘብለካ ነገር እዩ። ብዙሕ ሰብ ከምዚ እዩ። እዚ ኸዓ ናይ ተራ ሰብ ምንባር ኢሉ ኢየሱስ ምሂርዎ ማለት እዩ። ኣብ ገዛኻ ምሳሕ ጌርካ እንተ ዓዲምካ ዝፈድዩኻ ከይህልወካ እሞ ዓስብኻ ኣብዚኣ ከይተርፈልካ ምእንቲ ሓውኻ ኣይትጸውዕ፣ ጎረቤትካ ኣይትጸውዕ፣ ሃብታም ሰብ ኣይትጸውዕ፣ ቆራይ፣ ነዳይ፣ ዕዉር፣ ሓንካስ፣ ድኻ ጸውዕ፣ ንዖም ኣንግዶም ኢሉ ጎይታ። ነቶም ሰብ ዝረስዖም ምስኦም ግዜ ይሕልፍ ኢሉ ጎይታ። እዚ ምናልባት ምስ ምንባር ናይዛ ዓለም እዚ ኣብ ገዛና ከነምፅኦም ዘይምችእ ክኸውን ይኽእል እንድዩ፣ ግን let's have heart for these people። ከድና ኣብ ደገ ኸይድና ንመግቦም። እግዚኣብሔር ይመስገን። ኣሜን ዶ ክሰምዕ? ልብና ንዖም ይኹን። ማቹር ሰብ ነዚኦም ሰባት በቃ ምኽንያቱ ኣምላኽ ኣዝዩ ዘኽብሮምን ዘፍቅሮምን ሰባት ስለ ዝኾኑ ልክዕ ከምኡ ንስኻ ድማ ምስኦም ትሪት ክትገብር ጎይታ ይደልየካ፣ ይጽበየካ። ክብርና ኣምላኽ ይኹን። ኣሜን ዶ? ስለዚ ጎይታ እዚ እንተ ደኣ ጌርካ ኣብ ሉቃስ ምዕራፍ 14 እያ ዘላቶም ጽሑፉ ካብ 12 እስካብ 13 ኣብ ቤትካ ምሳሕ እንተ ጌርካ እወ በቃ እቲ ክትጽውዖ ዘለካ ነዚኦም ሰብ ዝረስዖም ንዖም ኮሌክት ግበር። ክብርና ኣምላኽ ይኹን። ኣሕዋቴ ሎሚ ሰብ እንድሕር ደኣ ካባና ሓደ ኒድ ደልዩ ወይ ድማ ንሕና ክንገብራ ንኽእል ነገር ኣብ መንገድና ርኢናዮ ሲ ፕሊስ ኣይንሕለፎ። ኣሜን ዶ ክሰምዕ? ልብና ኣብኡ ይውደቕ። ኣሜን ዶ ክሰምዕ? እወ ልብናስ ኣብኡስ ይውደቕ። ከም ገለ ተዓጢፉ ምሳሕ ሲኢኑ ሰብ ተርኢና ሲ እንታይ ጸገም ኣላቶ? ተውፂና 10 ቅርሺ እያ። ስለዚ ዋላ እውን ዋጋ ዘለዎ እውን ነውፅእ ማለት ብምርዳእ ስለ ዝኾነ ኣሜን ዶ? ልብና ግን ኣብኦም ይኹን። ብፐርፐስ እውን ደቅና ሒዝና ኸይና፣ መግብታት ኣዳሊና እውን በቃ ግዜ ነሕልፍ። እዚ ናይ ኣዝዩ ብሉጽ ህይወት፣ የሱሳዊ ህይወት ዝነብር ህይወት እዩ። ክብርና ኣምላኽ። ጎይታ ናይ የሱስ ትምህርቲ ድማ እዩ። እዚ ትምህርቲ እዚ ኣብ ቤትካ ምሳሕ እንተ ጌርካ ጎረቤትካ ኢሉ ጠቒሱ፣ ሃብታም ሰብ ኢሉ ጠቒሱ፣ ሓውኻ። ሕጂ ንሕና ኣይንጸዋዋዕ ኣይንተዓዳደም ኣይበልኩን። ሕጂ ብፍላይ ሳመር ካምፕ ስለ ዘሎ ካብ ዕለት 1 ድማ ጉድ ኒውስ ድማ ምትእኽኻብ ክጅመረና እንድዩ። ጽቡቕ ጌት ቱጌዘር ክነሕልፍ፣ ግን ልብና ግን ነዞም ዓይነት ሰባት ድማ ክህልወና ኣምላኽ ደሊ። ምኽንያቱ ናይ ኣዝዩ ማቹር ሰብ ንየሱስ ዝመስል ህይወት ዝነብር ሰብ ነዚኦም ድማ ኣብ ልቡ ሰፊሕ ቦታ ኣለዎ። እግዚኣብሔር ይመስገን። ኣሜን ዶ ክሰምዕ? ኣሕዋቴ ብጠቕላልኡ ብዙሕ ነገር ምበልና፣ ግን ብግዜ ድሩታት ኢና እሞ ኣሕዋቴ። ኣሕዋተይ ብየሱስ ክርስቶስ ስም እዚ ክብለኩም፣ ንጎይታ ዝምጥን ዝኾነ ህይወት ከመይ ዝኣመሰለ ከመይ ዝበለ ህይወት ክህልወና እዩ ዝጽበየና ክንከውን ኢኻ ዝግብኣና። ንዕኡ ኤክሰርሳይዝ እናገበርና ብጸጋ ኣምላኽን ብመንፈስ ኣምላኽን ናብኡ ቢልና ዘብዘብ ክንብል ጎይታ ጸጉ የብዝሓልና። ኣሜን ዶ? ስለዚ በቲ ኣረጊት ማንነትና ዝግለጽ ነገርና ኩሉ ውሳነ ንግበር፣ ኣብ ቅድሚ ኣምላኽ ንጸሊ፣ ትሬን ከኣ ንግበር ህይወትና። ልብና ንምሕረትን ይቕሬታን ሰፊሕ ይኹን። ባዕልና ነገርና ዲል ኣይንግበር፣ ሕነ ኣይንፍደ። ነቲ ዝተዋህበና ግዜ ብትኽክልን ብጽቡቕ ነገርን ንኣምላኽ ክብሪ ነውዕሎ። ተስፋና ኣብዛ ምድሪ እዚኣ ከም ዘይኮነ ፈሊጥና ኣቓልቦና፣ ልብና፣ ኣእምሮና ኩሉ ሰማይ ክኸውን እግዚኣብሔር ይመስገን። ልብና ድማ ምስቶም ሰብ ዝረስዖም ምስኦም ክኸውን እግዚኣብሔር ይባረኽ። ኣምላኽ ይባረኽኩም። ኩላትና ንጸሊ። እሞ እቲ ቃል ምስ ህይወትኩም ኣወሃህድዎ። እግዚኣብሔር ይመስገን። ጸልዩ ቅድሚ ኣምላኽ። ሎማዓንቲ ንመጀመርታ ግዜ ዝመጸኹም ሰብ ግና እዚ ብስራት እዚ ኣለኒ ንዓኹም። እግዚኣብሔር ይመስገን። ብዘይ ኣምላኽ ህይወት ተራ እዩ። ሓጢኣት ክትስዕር ኣይትኽእል። ኣብ ልዕሊ ሓጢኣት ክትመላለስ ኣይትኽእል። ዘለኣለማዊ መጻኢ ድማኒ ከተውሕስ ኣይትኽእልን ኢኻ። ጎይታ ግና ካብ ድንግል ማርያም ብምውላዱ ብዘይ ሓጢኣት ኣብዚ ምድሪ እዚ ብምምላሱ ነቲ ሰብ ክፈድዮ ዘይክእል ዕዳ ሓጢኣት ንሱ ኣብ መስቀል ቀራንዮ እግዚኣብሔር ይመስገን ኣክንዳይ ኣክንዳኻ ኣክንዳኺ እዩ ሓሊፉ። ብሉጽ ህይወት ክንመርሕ ብጎይታ ይከኣል እዩ። እግዚኣብሔር ይመስገን። እቲ ብሉጽ ህይወት ቀዳማይ ዘለኣለም ህይወት እዩ ዝህበና። ካልኣይ ድማ እግዚኣብሔር ይመስገን ኣብዛ ምድሪ እዚኣ ድማ ንጎይታ ኣኽቢርና ክንሓልፍ ይገብረና እዩ። እቲ ጎይታ ዝረኣየልና ዝመኸረልና ምኽሪ ክንነብር ይግባኣና እዩ እሞ ሎሚ ምስ ጎይታ ኣብ ልብኻ ጎይታ ህይወትካ መድሓኒ ህይወትካ ክትገብሮ ክትገብርዮ ንመጀመርታ ግዜ ዝመጻኻ ትውስን ሰብ ትውስኒ ሓብቲ ተደኣ ኣለኺ እግዚኣብሔር ይመስገን ንምልክት ኣእዳውኩም ከተርእዩኒ ኢኹም። ጸሎት ጥራይ እየ ዝገብረልኩም እግዚኣብሔር ይመስገን። ካልኦት ግን ኩላትና ምስቲ ዝመጸና ቃል ተሰማሚዕና ንጸሊ እግዚኣብሔር ይመስገን። ብዘይ ኣምላኽ ህይወት ኣብዚ እዩ ዝውዳእ። ናይ ምድሪ ነገር ጥራይ እዩ፣ ዕንክሊል ጥራይ እዩ ዝኸውን። ምስ ጎይታ ብምዃን ጥራይ ኢና ናይ ምድሪ ነገር ክንወጸሉ ንኽእል እሞ ሎሚ ንመጀመርታ ግዜ ዝመጻኻ ወይ ዝመጻኺ ሰብ እግዚኣብሔር ይመስገን ንጎይታ የሱስ ኣብ ህይወተይ ጎይታ ህይወተይ ክገብሮ ይመስገን። ጎይታ ይባረኽካ ዮናስ፣ እግዚኣብሔር ይባረኽካ። ኣንተ ወይ ሽምካ ሰሚዐያ ብትኽክል ተደኣ ኮይነ ጎይታ ይባረኽካ። ኢድካ ብፈቓድካ ስለ ዘውጻእካ ኣምላኽ ይባረኽካ። ካልእ ሰብ እግዚኣብሔር ተራ ዝኾነ ህይወት ተራ ዝኾነ ምምልላስ ኣብዚ ናብራ እዚ ኣብ ህይወተይ ከብቅዕ ምእንቲ ንጎይታ ንየሱስ ጎይታ ህይወተይ ክገብሮ ይደሊ እየ ዝብል ሰብ ተደኣ ኣሎ እግዚኣብሔር ይመስገን። ኢድኪ ወይ ኢድካ ኣርእየኒ። እዚ ዝበለጸ ውሳነ ኣብ ህይወት እዩ ሓወይ ሓብተይ እግዚኣብሔር ይመስገን። እዛ ግዜ እዚኣ ከይተምልጠካ ከይተምልጠኪ ምእንትን ኢድኪ ክርኢ ኢድካ ክርኢ እግዚኣብሔር ይመስገን። እታ መዓልቲ ምድሓን ሕጂ እያ ይብል እቲ ቃል እሞ ሎሚ ነዚ ቃል እዚ እግዚኣብሔር ይመስገን። ሃሌሉያ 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 ሃሌሉያ። ካልእ ምሴናስ ጸሎት ክገብረሉ ዝደሊ ሰብ ተደኣ ኣሎ ኢድካ ወይ ኢድኪ ኣርእኒ እግዚኣብሔር ይመስገን። ኣጆኺ ኣይትሕፈሪ ወይ ኣይትሕፈር። ንመጀመርታ ግዜ ዝመጻኻ ቅድሚ ሕጂ ቃል ኣምላኽ ዝሰማዕኻ ግን ዘይወሰንካ ንጎይታ የሱስ ክርስቶስ ከም ናይ ግሊ መድሓኒኻ ኣብ ህይወትካ ዘይተቐበልካዮ ሰብ ተደኣ ኣሎ ሎሚ ናይ ንስሓ ጸሎት ጥራይ ኢና ክንጽሊ እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ዮናስ ሓወይ ኣምላኽ እዩ። ኣምላኽ ይባርኽካ። ካብ ዘለኻዮ ሞት ስእበል ክንጽሊ ኢና። ጸሎት ክገብረልካ እግዚኣብሔር ይመስገን። ተኺልካ ድማ ናብዚኣ ንእሽተይ ምጽእ ተልካ ተሰጒምካ ኣምላኽ ይባርኽካ። ጎይታ ይባርኽካ። ያ። ዮናስ ሓወይ ህይወትና ዝለወጠ እዚ ካብ ድንግል ማርያም ተወልደ ጎይታ የሱስ ክርስቶስ እዩ። ስለ ሓጢኣትና፣ ስለ በደልና፣ ስለ ኣበሳና ምሉእ መቕጻዕቲ ናትና ኣብቲ ቦታይ ኮይኑ፣ ኣብቲ ቦታኻ ኮይኑ ኣብ መስቀል ቀራንዮ እቲ ኣነ ኩሉ ክወስዶ ዝግባኣኒ መቕጻዕቲ፣ ክትወስዶ ዝግባኣካ መቕጻዕቲ ብምውሳድ ካብ ሕጊ፣ ካብ ዕዳ ሓጢኣት ሓራ ጌርና እዩ። ሎሚ እቲ ኩሉ ንሕና ክንከፍሎ ዝግባኣና ንሱ ቀዲሙ መጺኡ ከፊሉልና እግዚኣብሔር ይመስገን። ሕጂ ዝተኸፍለ ነገር እዩ። በቃ ምቕባል ጥራይ ዘድሊ፣ ንኸፍሎ ነገር የለን ሕጂ፣ ምኽንያቱ it's already paid። ክብሪ ንኣምላኽ ይኹን። ስለዚ ዮናስ ሓወይ፣ ደድሕረይ እዚ ጸሎት እዚ ክትጽሊ፣ ንጎይታ የሱስ ክርስቶስ ከም ናይ ግሊ መድሓኒኻ፣ ጎይታ ህይወትካ፣ መድሓኒ ህይወትካ ጌርካ ኣብ ህይወትካ ክትቅበሎ ፍቓደኛ ኾንካ እንዲኻ፣ ደድሕረይ ጸሎት እዚ ጸሊ። ጎይታ ይባርኽካ። እግዚኣብሔር ኣምላኽ፣ ቃልካ ክሰምዕ እዚ ግዜ ስለ ዝሃብካኒ የመስግነካ ኣለኹ። ኣነ ድማ ቃልካ ሰሚዐ ብፍቓደይ ሓጢኣተኛ ምዃነይ ፈሊጠ ናባኻ ይመጽእ ኣለኹ። ንኹሉ ሓጢኣተይ፣ ንኹሉ በደለይ ይቕረ ክትብለለይ እጽሊ ኣለኹ። ንጎይታ የሱስ ክርስቶስ ብፍቓደይ ከም ናይ ግሊ መድሓኒየ ገይረ ይቕበሎ ኣለኹ። ጎይታ ህይወተይ ክትከውን፣ ጎይታ የሱስ፣ ኣብ ህይወተይ እዕድመካ ኣለኹ። ሓጢኣተይ በደለይን ኩሉ ይቕረ በለለይ። ካብዛ መዓልቲ እዚኣ ብውሳነ እቕበለካ ኣለኹ። ህይወተይ ሓድስ፣ ከም ውሉድካ ጌርካ ተቐበለኒ። ኣምላኸይ፣ ከም ውሉድካ ስለ ተቐበልካኒ ኣመስግነካ ኣለኹ። ክብሪ ህበካ ኣለኹ። ሓጢኣተይ ኩሉ ይቕረ ስለ ዝበልካለይ ኣመስግነካ ኣለኹ። ሽመይ ኣብ መጽሓፍ ህይወት ስለ ዝጸሓፍካዮ ኣመስግነካ ኣለኹ። ክብሪ ህበካ ኣለኹ። ብስም የሱስ፣ ኣሜን። ብሓንቲ እትንሳሕ ነፍሲ ኣብ ሰማይ ዓብዪ ሓጎስ ይኸውን እዩ። እግዚኣብሔር ይመስገን። መጽሓፍ ቅዱስ እንታይ ዝብል ዮናስ? ነቶም ዝተቐበልዎ ዘበሉ ብስሙ ንዝኣመኑ ውሉድ ኣምላኽ ክኾኑ መሰል ሃቦም ይብል። ሎሚ ብፍቓድካ ጎይታ ስለ ዝተቐበልካዮ ውሉድ ዝገብር መንፈስ ሕጂ ምናልባት ከይርዳእካ ይኽእል እዩ፣ ግን እናተረዳእካ ከይዱ እዩ። ኣብዚ ውሽጥኻ ሕጂ ምልክት ምድሓን ብመንፈስ ቅዱስ ጎይታ ገይርልካ ኣሎ። ካብዛ ሰዓት እዚኣ ጀሚርካ ናይ ጎይታ ኢኻ። እግዚኣብሔር ይመስገን። ክብሪ ንኣምላኽ ይኹን። ጸሎት ክገብረልካ እየ እሞ ክንውድእ ኢና። እግዚኣብሔር ኣምላኽ ነመስግነካ ኣሎና። ኣእዳውና ኩላትና ንዘርግሕ ናብ ዮናስ። ስለ ዮናስ ነመስግነካ ኣሎና። ሎሚ እግዚኣብሔር ኣምላኽ ብውሳነ ኣብ ልቡ ጎይታ ንዓኻ ስለ ተቐበለ ነመስግነካ ኣሎና። መንፈስ ቅዱስ ኣብ ልቡ ምርታዕ ስለ ዘምጻኻ ነመስግነካ ኣሎና። ምድሓን ስለ ዝገበርካ ነመስግነካ ኣሎና። ካብዛ መዓልቲ እዚኣ ጀሚሩ ብስም የሱስ ዮናስ ኣብ ቤትካ ጸኒዑ ይንበር፣ ኣብ ቃልካ ጸኒዑ ይንበር፣ ኣባኻ ተተኺሉ ይንበር። ብስም የሱስ ምሳኻ ከይጓዓዝ፣ ንዓኻ ከይስዕብ ብዝኾነ ነገራት ዝጻብኦ ዘበለ ኩሉ ጸልማታዊ ሓይሊ፣ ኣጋንንታዊ ሓይሊ፣ መርገማዊ ሓይሊ ክስዕቦ ዝጸንሐ ኩሉ ናይ ጸልማት ሓይሊ ብስም የሱስ ዝተሰብረ ይኹን። ብስም የሱስ ሎማዓንቲ ካብኡ ክለቅቕ ይጽሊ ኣለኹ። ናይ ዘርኢ ትራንስፈር ስለ ዝገበረ ኩሉ ኣብኡ ክዓዪ ዝጸንሐ፣ ክከታተል ዝጸንሐ ብስም የሱስ ዝተቖረጸ ይኹን። መርገም ዘበለ ኩሉ ይሰበር። ኣግማድ መርገም ኩሉ ንበትኮ ኣለና እግዚኣብሔር። ጎይታ፣ እንሆ ሓድሽ ፍጥረት ስለ ዝገበርካዮ ኣመስግነካ ኣለኹ። ክብሪ ኩሉ ንዓኻ ይኹን ብሽም የሱስ። ንጎይታ ድሙቕ ዕልልታን ጣቕዒትን ሃብዎ። ሃሌሉያ። ዮናስ፣ ጎይታ ይባርኽካ። ኮፍ በል። ኣምላኽ ይባርኽኩም። ኩላትና ንተስእ እሞ በዚ መወዳእታና ክኸውን እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር ይባርኽኩም። እዚ ቃል ሎማዓንቲ ዝሰማዕናዮ ኣብ ህይወትና 30፣ 60፣ 100 ይፍረ። ብስም የሱስ ይፍረ ይብል ኣለኹ። ንህይወት ንለውጢ ኮነና ብጎይታ ብየሱስ ስም ኣብ ህይወትና ይፍረ እዚ ቃል እዚ። ኩላትና ኣእዳውና ሓፍ ነብል እሞ በዚ በረኸት እዚ ክንውድእ ኢና። ኩላትና ኣእዳውና ይለዓል ንጎይታ ንእመኖ። እዚ ቃል እዚ ኣባና ከምኡ ክኸውን። እግዚኣብሔር ብመዓልቲ ጸበባ ይስማዕካ። ስም ኣምላኽ ያዕቆብ ልዕል የብልካ። ካብ መቕደሱ ረድኤት ይስደደልካ፣ ካብ ጽዮን ከኣ ይደግፍካ። ንመስዋእቲ ብልዕኻ ዘበለ ይዘክሮ፣ ንመስዋእቲ ምሕራርካ እውን ይቀበሎ። ነቲ ልብኻ ዝምነዮ ይሃብካ፣ ንምኽርኻ ዘበለ እውን ይፈጽሞ። እግዚኣብሔር ይባርኽኩም፣ ጸግኡ የብዝሓልኩም፣ ገጹ ይምለሰልኩም። ብኢየሱስ ክርስቶስ ስም ኣብዚ ዝመጽእ ዘሎ ሰሙንኩም ንእግዚኣብሔር ብዝለዓለ ጸብለል ዝበለ ህይወት ምእንታን ከተኽብሩ ብኢየሱስ ክርስቶስ ስም ጸጋ ኣብ ልዕሊ ጸጋ ክበዝሓልኩም ይምርቐኩም ኣለኹ። ብስም የሱስ ህይወትኩም ተባሪኹ ይትረፍ። ኣእጋርኩም ኣብ በረኽቲ ይርገጻ። ሓይሊ ኩሉ ጸልማትን ኣጋንንትን ኣባኹም ዘቕንዐ ብስም የሱስ ዝተሰብረ ይኹን። ብስም የሱስ ዝመኸነ ይኹን። ብስም የሱስ ዝተወግአ ይኹን። ህይወትኩም ግና ኣብ ቅድሚ ኣምላኽ ብበረኸት ኣምላኽ ትጽገብ፣ ብሞጎስ ኣምላኽ ጽገቡ። ሰሙንኩም ዝተባረኸ ይኹን። ቤትኩም፣ ሓዳርኩም፣ ውሉድኩም፣ ደቅኹም፣ ትምህርትኹም፣ ስራሕኩም ብስም የሱስ ዝተባረኸ ይኹን። እግዚኣብሔር ይባርኽኩም። ብሰላም ኪዱ።